ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን ቀዳማይ ትምህርቲ። መርገም እንታይ እዩ? መበል 33 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሬኣ ክበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፈቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዘቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይስ ተኽሊ ወይንስ ፍረ በለስ? ከምኡኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ኣብ ሕሉፍ ትምህርትና ክሳብ እዚ ግዜ እዚ 32 ክፍለ ግዜያት ተማሂርና ኣሎና። ብዛዕባ መርገም ወይ መርገም እንታይ እዩ ዝብል ምህሮ ኸኣ ሰሚዕና ኣሎና። መርገም ዝስበረሉ መዳይ፣ ብምንታይ እዩ መርገም ዝስበር ኣብ ትሕቲ ዝብል ሓሳብ ድማ ገለ ሓሳባት ጠቒስና ኣብ መወዳእታ ዝረኣናዮ ሰብ ብክርስቶስ የሱስ ዳግም ምስ ተወልደ ሓድሽ ፍጥረት ይኸውን። ሓድሽ ፍጥረት ምስ ኮነ ድማ እቲ ብሉይ መንነቱ ይሓልፍ። ካልኣይ ቆሮንቶስ ሓምሻይ ምዕራፍ ፍቕዲ 17፣ ስለዚ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ ምስ በለ፣ እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ ይብል። ሎሚ ኣብ መበል 33 ክፍለ ትምህርትና ናይዚ መርገም እንታይ እዩ ዝብል ምህሮ ማእዶ ማእሰሪ መዛዘሚ ክንገብረሉ ኢና። ኣብ መዛዘሚ ክፋል ናይዚ ሓሳብ እዚ ኢና በጺሕና ዘለና። ስለዚ ነዚ መርገም እንታይነት መርገምን ዝስበረሉ መገድን ኣሲርና ናብ በረኸት ክንሰግር ኢና። እምበኣር ናብዚ በረኸት ቅድሚ ምስጋርና ነዚ መርገም ዝብል ትምህርቲ እንታይነት መርገም ብግቡእ ተማሂርናዮ ኣሎና። መእሰሪኡ በዚ ሓሳብ እዚ እምበኣር ንሓዞ። እምበኣር ኣብዚ ካልኣይ ቆሮንቶስ ምዕራፍ 5 ፍቕዲ 17 ቃል እግዚኣብሔር ይነግረና ከም ዘሎ ክልተ ሓሳባት እዩ ዘርእየና ዘሎ። ቀዳማይ ሓሳብ፣ ሓደ ሰብ ብክርስቶስ የሱስ ምስ ኮነ ወይ ጎይታና የሱስ ምስ ተቐበለ፣ ኣብቲ ራብዓይ ክፋል ቅድሚ እዚ ሓምሻይ ክፋል እዚ ዝረኣናዮ ሓድሽ ፍጥረት ቅድሚ ዝብል ትምህርቲ ዳግም ልደት ዝብል ኢና ራብዓይ ነጥቢ ርኢና ነይርና። እዚ ሓድሽ ፍጥረት ዝብል ሓምሻይ ነጥቢ እዩ ነይሩ። ብክርስቶስ ምስ ኣመነ ሰብ ዳግም ይውለድ። ብክርስቶስ ምስ ኣመነ ዳግም ይውለድ ክንብል ከሎና፣ ቃል እግዚኣብሔር ከም ዝነግረና፣ ኣብ ዝሓለፈ ትምህርትና እውን ከም ዝሰማዕናዮ፣ ካብ ማይን መንፈስን ካብ ኣምላኽ እዩ ዝውለድ። ከምቲ ካብ ኣቦኡን ካብ ኣዲኡን ብስጋ እተወልደ፣ ካብ ኣቦኡን ካብ ኣዲኡን ተወሊዱ ኸዓ ወራሲ ስጋዊ መንነት ቤተሰቡ ከም ዝኾነ፣ ካብ ማይን መንፈስን ድማ ካብ ኣምላኽ ብምውላዱ ኣምላኻዊ ዘርኢ ኣብኡ ይኣቱ፣ ወይ ከዓ ተማቓሊ ኣምላኻዊ ባህሪ ይኸውን፣ ተማቓሊ ኣምላኻዊ መንነት ይኸውን። ስብሓት ንኣምላኽ ይኹን። እዚ መለኮታዊ ትውልዲ እምበኣር ንሰብ መለኮታዊ መንነት ይህቦ። እቲ ኣብ ገነት ኤደን ብሰሪ ሓጢኣት ኣዳም ዝሞተ ኣዳማዊ መንነቱ ወይ ዝሞተ መንፈሱ ምስ ሞተ ውዱቕን ምዉትን ኣዳም ኮይኑ ከም ዝጸንሐ ካብ ማይን መንፈስን ካብ ኣምላኽ ዳግም ኪውለድ ከሎ፣ ነቲ መጀመርያ ሰብ ኪኾኖ ተፈጢሩሉ ዝነበረ ምስሊ፣ ብምኽንያት ሓጢኣት ከኣ ኣጥፊእዎ ዝነበረ ምስሊ፣ እሱ ድማ ምስሊ ኣምላኽን መልክዑን። ሰብ ካብ ኣምላኽ ዝወረሶ ምስሊ፣ ንኣምላኽ ዝመስል መንነቱ፣ ግዳማዊ ሕብሪ ቆርበቱ፣ ግዳማዊ ቅርጺ ኣካላቱ፣ ወይ ድማ ግዳማዊ መንነቱ ዘይኮነ፣ ማለት እዚ ስጋ እዚ ዘይኮነ፣ ኣምላኽ መንፈስ እዩ እሞ፣ መጽሓፍ ቅዱስ ከም ዝነገረና፣ ሰብ ድማ ንኣምላኽ ዝመስል መንነት ወሪሱ ክንብል ከሎና፣ መንፈስ እዩ ካብ ኣምላኽ ወሪሱ። ስለዚ እቲ ንኣምላኽ ዝመስል መንነት ሰብ፣ ሰብ ውሽጣዊ መንነቱ ወይ ከዓ መንፈሱ እዩ። ነዚ መንፈስ ሰብ መጽሓፍ ቅዱስ ናይ ውሽጢ ሰብኩም ይብሎ፣ ኤፌሶን ሳልሳይ ምዕራፍ። ስለዚ እምበኣር እቲ ናይ ውሽጢ ናይ ሓቂ መንነት ሰብ መንፈሱ ስለ ዝኾነ፣ እዚ እዩ ካብ ኣምላኽ ወሪስዎ ነይሩ። ሰብ ሓጢኣት ምስ ገበረ ዝሞተ ድማ እዚ መንነቱ እዩ፣ ማለት መንፈሱ እዩ ሞይቱ። ድሕሪ ሓጢኣት ሰብ ይነብር ነይሩ፣ ክሳብ ሕጂ ኸዓ ይነብር ኣሎ። ድሕሪ ውድቀት ኣዳም፣ ኣዳም 930 ዓመት ጸኒሑ፣ ወሊዱ፣ ነዊሕ ዘመን ነይሩ፣ ድሓር ሞይቱ። ነገር ግን መጽሓፍ ቅዱስ ሞይቱ ዝብሎ ሓጢኣት ምስ ገበረ እዩ። ካብታ ኣይትብላዕ እተባህለ ኦም ምስ በልዐ እዩ። ኣዳም እናነበረ ከሎ ሞይቱ ዝበሎ እምበኣር፣ እቲ ኣዳም ዘብሎ ንኣምላኽ ዝመስል መንነቱ እዩ ሞይቱ። ማለት ብመንፈስ እዩ ሞይቱ። እዚ ማለት ኣምላኽን ሰብን ተፈላልዮም። ሞት ማለት ምፍላይ ማለት እዩ። ሞት ማለት ምስ ኣምላኽ ዝነበሮ ዝምድና ምብታኽ ወይ ድማ ምፍላይ ስለ ዝኾነ፣ ህይወት ማለት ድማ ናይ ኣምላኽ ህይወት ተቐቢሉ ብህይወት ምንባር፣ እንደገና ምስራር ወይ ምቕጻል ህይወት ማለት እዩ። እምበኣር ሰብ ዳግም እተወልደ ምስ ኣምላኽ ዝነበሮ መንነቱ፣ እቲ ናይ ሓቂ መንነቱ መንፈሱ ስለ ዝሞተ፣ ርክብ ምስ ኣምላኽ ዝነበሮ ርክቡ ተቋሪጹ ድሕሪ ምጽናሕ፣ ሰብ ብክርስቶስ የሱስ ዳግማይ ክውለድ ከሎ እምበኣር ምስ ኣምላኽ ዘለዎ ርክቡ እዩ ዝሕድስ። ስብሓት ንኣምላኽ ይኹን። እቲ ምስ ኣምላኽ ዝነበሮ ርክብ እሞ ብሰሪ ሓጢኣት ሞይቱ ዝነበረ መንነቱ እንደገና ህይወት ስለ ዝዘርእ ህያው ይኸውን። የሱስ ክርስቶስ ጎይታ እዩ። እምበኣር ብዳግም ልደት እቲ ሞይቱ ዝነበረ ህይወት ወይ መንነት፣ ንኣምላኽ ዝመስል መንነት ሰብ፣ ንሱ ድማ መንፈሱ እንደገና ብምውላድ ተንሲኡ ንብሎ። እዚ ትንሳኤ እዚ እምበኣር ትንሳኤ መንፈሳዊ መንነት ሰብ እዩ። ንኣምላኽ ዝመስል መንነቱ ከምቲ ቀደም ብዘይ ኣምላኽ ክነብር ከሎ ነዚ መዋቲ ስጋኡ ካብ ኣዳም ዝወረሶ፣ ካብ ኣቦናን ካብ ኣዴናን መንነት ወሪስና፣ ነቦና ነዴና መሲልና ተፈጠርናዮ ወይ ተወለድናዮ፣ ብማይን መንፈስን ካብ ኣምላኽ ካብ ላዕሊ ክንውለድ ከሎና ድማ ኣምላኻዊ ምስሊ ዳግም ንወርስ። ድሕሪ ውድቀት ሓጢኣት ማለት እዩ። እምበኣር ድሕሪ ውድቀት ሓጢኣት ሰብ ዝወረሶ መንነቱ ዳግም ልደት ብዝብል ቋንቋ እንገልጾ፣ ዳግማይ ተወሊዱ እንብሎ፣ ንኣምላኽ ዝመስል ኣምላኻዊ መንነት ወሲዱ ንብል። መን እዩ እቲ ንኣምላኽ ዝመስል መንነቱ? ኣምላኽ መንፈስ ስለ ዝኾነ መንፈሱ። እቲ ብገነት ኤደን ሞይቱ ዝነበረ ብሰሪ ሓጢኣት መንፈስ ሰብ ንክርስቶስ የሱስ ብምቕባል ካብ ማይን መንፈስን ብምውላድ መንፈሱ እንደገና ይትንስእ። ስለዚ እዚ ሰብ እዚ ኣብ ሓምሻይ ነጥቢ ክንመጽእ ከለና ሓድሽ ፍጥረት ንብሎ። ድሕሪ ኣዳም ንነዊሕ ዘመናት ሞይቱ ዝጸንሐ፣ ዘይንፈልጦ ዝጸናሕና መንፈስ ሰብ ሞይቱ ዝጸንሐ፣ ምስ ኣምላኽ ዝነበሮ ርክብ ተቋሪጹ ጸኒሑ፣ ኤፌሶን 2ይ ምዕራፍ ከም ዝነግረና፣ በታ ኢድ ኣብ ስጋ እትገብራ ግዝረት ትበሃል፣ ብዘይ ግዝረት ወይ ከም ተባሃልኩም ወይ ድማ ኣብዛ ዓለም እዚኣ ተስፋ ዘይብሎም ኣጋይሽ፣ መጻእተኛታት፣ ብዘይ ኣምላኽ፣ ካብ ኪዳን ኣምላኽ ከኣ ርሑቓት ከም ዝነበርኩም ዘክሩ ይብለና። እዚ መኣስ እዩ? ኣብ መንጎ ዳግም ልደትናን ኣብ መንጎ ውድቀት ኣዳምን ዘሎ ግዜ። ብውድቀት እቲ ቀዳማይ ንኣምላኽ ዝመስል መንነት ኣጥፊእናዮ ኢልና ብሰሪ ሓጢኣት። ክሳብ ክርስቶስ የሱስ ናብዛ ምድሪ እዚኣ መጺኡ፣ ብሞቱን ብትንሳኤኡን ዳግማይ ልደት ክሳብ ዝህበና፣ ብስሙ ኣሚንና ብምሕጻብ ሓድሽ ኪዳን፣ ሓድሽ ህይወት ክሳብ እንረኽበሉ ግዜ፣ መንፈስና ሞይቱ ምስ ኣምላኽ ተፈላሊና፣ ብዘይ ኣምላኽ ጸኒሕና። ሕጂ ክርስትያን ኮይነ ክንብል ከለና፣ ጎይታ ተቐቢለ ክንብል ከለና፣ ዳግም ተወሊደ ክንብል ከለና እምበኣር እንታይ ኢና ንብል ዘሎና? እቲ ሞይቱ ዝጸንሐ መንፈሰይ ተንሲኡ ኢና ንብል ዘሎና። ኣብቲ መንፈስ ሰብ ሞይቱ ዝነብረሉ ዝነበረ ግዜ ህይወቱ ብሉይ ነይሩ። ህይወቱ ብዘይ ኣምላኽ ይነብር ነይሩ ሰብ። ካብ ኪዳን ኣምላኽ፣ ካብ ተስፋ ኣምላኽ ርሑቕ፣ ብዘይ ኪዳን ኣምላኽ፣ ብዘይ ተስፋ ኣምላኽ ዝነብር። ምኽንያቱ ሞት ማለት ምፍልላይ እዩ። ምስ መን ተፈላልዩ? እቲ መንፈስ ምስቲ መንፈስ ዝኾነ እግዚኣብሔር ተፈላልዩ። ሰብ እምበኣር ነፍሲ ዘላቶ ስጋ ኮይኑ ክነብር ጸኒሑ። ብዳግም ልደት ዝውለድ ዘሎ መንፈስ እዩ ካብ በልናዮ እምበኣር፣ እዚ መንፈስ እዚ ሓድሽ ፍጥረት ይበሃል። ድሕሪ ምውላዱ ሓድሽ ተፈጢሩ እቲ ሰብ። ስብሓት ንኣምላኽ ይኹን። እምበኣር 2ይ ቆሮንጦስ ነዚ ሓሳብ እዚ እዩ ዘርእየና። ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ። ሓድሽ ማለት እንታይ ማለት እዩ? ኣብቲ ድሒሩ ዝመጽእ ነጥቢ ክገልጾ እንከሎ እቲ ብሉይ ሓሊፉ ይብሎ። እቲ መዋቲ፣ እቲ ሓጥእ፣ እቲ ውዱቕ መንነት ሰብ ዘስዓቦ ሓጢኣት፣ ኣብ ህይወት ሰብ ዘስዓቦ ሳዕቤናት ብምሉኡ ምስቲ ሓጢኣት ተጓሒፉ። ኣብዚ ምህሮ ንዛረበሉ ከም ዘለና ቀንዲ ነገርና እምበኣር፣ እቲ መርገም ዝብል ቃል ካብቲ ብምኽንያት ሓጢኣት ዝሰዓበ ሳዕቤን እዩ። ስለዚ እቲ ሓጥእ መንነቱ ወይ ድማ እቲ ብሉይ መንነት ሓሊፉ እዩ ክብል ከሎ፣ ካብ ኣምላኽ ተፈልዩ ብዘይ ኣምላኽ ዝነብረሉ ዝነበረ ህይወት ሓሊፉ እዩ ክብል እንከሎ፣ ካብኡ ወይ ብኡ እተጠርየ መርገም ከኣ ምስኡ ማለት እዩ። እምበኣር እቲ ብክርስቶስ የሱስ ዘሎ ሰብ ሓድሽ ፍጥረት እዩ። እቲ ብክርስቶስ የሱስ ሓድሽ ፍጥረት ዝኾነ እቲ ብሉይ መንነቱ ሓሊፉ እዩ። ከምቲ ካብ ኣቦኡን ካብ ኣዲኡን ነቦኡን ነዲኡን ዝመስል ምስሊ ወሪሱ ተፈጥረ ወይ ተወልደ ሰብ፣ ካብ ማይን መንፈስን ካብ ላዕሊ ክውለድ ከሎ ኸኣ ንኣምላኽ ዝመስል መንፈሳዊ መንነት ኣጥርዩ ኣሎ። እዚ እዩ እቲ ሓድሽ ሰብ። ክልቲኦም ተዳቢሎም ወይ ተላፊኖም ብሓደ ክነብሩ ይክእሉን እዮም። ኣብ ተዛማዲ ግዜ እቲ ሰብ ሓድሽ ፍጥረት ኮይኑ እናበልናዮ ከለና፣ ሓጥእ ሰብ እዩ ክንብሎ ኣይንኽእልን ኢና። እቲ ሓጥእ መንነቱ ብሰሪ ሓጢኣት ዝሞተ መንፈሱ ተንሲኡ ስለ ዝኾነ፣ እቲ ሓጥእ ዝነበረ ሰብ ብሓጢኣት ምኽንያት ሞይቱ ክንብሎ ጸኒሕና። ሕጂ ግን ሓድሽ ፍጥረት ኮይኑ እዩ ምስ በልናዮ፣ ምዉት እዩ ክንብሎ ኣይንኽእል ኢና፣ ምኽንያቱ ህያው ኮይኑ ስለ ዘሎ። ስብሓት ንኣምላኽ ይኹን። ስለዚ እንታይ የብሎ? እቲ ብሉይ መንነት ናይ ሰብ ሓሊፉ እዩ፣ ኩሉ ሓድሽ ኮይኑ ይብለና። ኩሉ ሓድሽ ኮይኑ። እምበኣር ኣስተውዒልና ንቓል እግዚኣብሔር ንስምዓዮ። ብክርስቶስ የሱስ ሓድሽ ፍጥረት ምስ ኮንካ፣ ብክርስቶስ የሱስ ካብ ማይን መንፈስን ዳግም ምስ ተወለድካ፣ ንስኻ መለኮታዊ መንነት ኣምላኽ ዝረኸብካ፣ ሞይቱ ዝነበረ መንፈስካ ህያው ዝኾነ ሰብ ስለ ዝኾንካ፣ ኣብዚ ህይወት እዚ ኮንካ መርገም ኣሎኒ ክትብል ኣይትኽእልን ኢኻ። ምኽንያቱ ኩሉ ሓሊፉ፣ እቲ ብሉይ ሓሊፉ፣ ኩሉ ሓድሽ ኮይኑ ይብል ኣሎ ቃል እግዚኣብሔር። ስብሓት ንኣምላኽ ይኹን። እቲ ዘሰክፈካ ዝነበረ ብሰሪ ሓጢኣት ዝመጸ ብሉይ መንነትካ ሓሊፉ። ምስቲ ምሕላፍ ብሉይ መንነትካ መርገምካ ብሉይ እዩ። ናይ ቀደም ብዘይ ክርስቶስ ከለኻ ዝነበረካ መንነት እዩ። ኣብዚ ኩልና ንሰማማዕ ኢና። መርገም ብዘይ ክርስቶስ ከሎና ዝነበረና መንነት እዩ። ሓጢኣት ብዘይ ክርስቶስ ከሎና ዝነበረና መንነት እዩ። ምዉት ህይወት ብዘይ ክርስቶስ ከሎና ዝነበረና መንነት እዩ። ስለዚ መጽሓፍ ቅዱስ እዝን ካልእን ወሲኽኩም ብዘይ ክርስቶስ ከለኹም፣ ብዘይ ኣምላኽ፣ ብዘይ ክርስቶስ ከሎና፣ ብዘይ ተስፋ፣ ብዘይ ክርስቶስ ከሎና፣ ብዘይ ኪዳን፣ ብዘይ ክርስቶስ ከለና፣ ብዘይ ህይወት ንነብር ኔርና። ንበልዕ፣ ንሰቲ፣ ንዓቢ፣ ንመውት ጥራይ። ድሕሪ ሞት ትንሳኤ ጻድቃን፣ ትንሳኤ ህያዋን ዘይብሎም፣ ተስፋ ዘይብሎም፣ ተስፋ ትንሳኤ ጻድቃን፣ ተስፋ ትንሳኤ ቅዱሳን ዘይብሎም፣ ኪዳን ኣምላኽ ዘይብሎም፣ ካብ ኣምላኽ ርሑቓትን ፍሉያትን ሰባት ኮይንና ንነብር ኔርና። ነዚ እምበኣር መጽሓፍ ቅዱስ እንታይ ይብል ኣሎ? ሓሊፉ። ብዘይ ኣምላኽ ምዃንካ ሓሊፉ። ስብሓት ንኣምላኽ ይኹን። ብዘይ ኪዳን ምዃንካ ሓሊፉ። በታ ኢድ ኣብ ስጋ እትገብራ ግዝረት ትበሃል፣ ብዘይ ግዝረት ኮንካ፣ ዘይ ናይ ኣምላኽ ኮንካ ትግለጸሉ ዝነበርካ ነገር ሓሊፉ። ንስኻን ኣምላኽን ተመሓዲግኩም ትነብርሉ ዝነበርኩም ዘመን ሓሊፉ። ኣብ ትሕቲ ፍርሃት ሞትን ባርነት ሓጢኣትን ትነብረሉ ዝነበርካ ዘመን ሓሊፉ። እዚ ኩሉ ሓሊፉ ምዃኑ ትኣምን እንተ ደኣ ኮንካ፣ በይና መርገም እትብል እተሰክፈካ ስክፍታ ተጎሊላ ክትተርፍ ኣይትኽእልን እያ። ምኽንያቱ መጽሓፍ ቅዱስ ኩሉ እቲ ብሉይ ሓሊፉ፣ ኩሉ ኸኣ ሓድሽ ኮይኑ ስለ ዝብል። ስብሓት ንኣምላኽ ይኹን። ስለዚ ብሩኽ ሓወይ፣ ንስኺ ድማ ብርኽቲ ሓፍተይ፣ እቲ ቀንዲ ነገር ምስ ቃል እግዚኣብሔር ምስምማዕን ነቲ ቃል እግዚኣብሔር ዝብሎ ሓቂ ምቕባልን ምእማንን እዩ። ናይ ሰብ ጸገሙ ኣብ ርእሱ ዝጸንሐ ብሉይ ፍልጠት ከም ሓቂ ገይሩ ዝሓዞ ዝለመዶ ነገር ስለ ዘሎ፣ እቲ ዝለመዶ ነገር ብሽዓ ምግዳፍ እዩ ይኸብዶ እዩ ንሰብ። ብሽዓ ምግዳፍ ይኸብዶ። ስለዚ ምንም እኳ ስሕተት ምዃኑ እናፈለጠ እንከሎ ለሚድዎ ዝጸንሐ ልምምድ ምሕዳግ ስለ ዝኸብዶ ምውጻእ ይጽገም። ስለዚ ኸኣ ነቲ ሓቂ ምቕባል ይሽገር። በቲ ብሉይ መንነት ዝተመልአ ኣእምሮ ዘለዎ ሰብ ነቲ ብሉይ መንነቱ ከም ሓቂ ገይሩ ነዊሕ ግዜ ሒዝዎን ሰሚዕዎን ስለ ዝጸንሐ፣ ነዚ ከምዚ ዝኣመሰለ ልምምድ ክሳዕ ዝሓድጎ ግዜ ይወስደሉ። ብፍላይ ንሕና ከም ህዝቢ ሓድሽ ነገር ንምቕባል ክፉት ዝኾነ ልቢ የብልናን። ብዙሕ ግዜ እዩ ዝወስደልና። ካብቲ ልምምድና ምውጻእ ጌጋ፣ ስሕተት ወይ ካብ ሓቂ ምውጻእ ኮይኑ ይመስለና። ስለዚ ኸኣ ይፍትሓላ ኣብ ዝብል ኣተሓሳስባ ተኣሲርና፣ ይትረፈኒ ደሓን እዛ ዘለኽዋ፣ እዛ ዝለመድክዋ ንብል። ኣብ ህዝብና ክንዓቢ ከለና ሰሚዕናዮ ዝዓበና ምሳልያዊ ኣዘራርባ፣ ኣነባብራ እዚ እዩ። ጽቡቕ ኣይኮነን፣ ግን ሓደ ምስላ ኣሎ ኣብ ማእከል ህዝብና ዝበሃል፣ ዘይቅኑዕ እዩ፣ ግን ከም ቅኑዕ ገይሮም ዝወስድዎ። ካብ ዘይትፈልጦ መልኣኽሲ ዝብል ዝምረጽ ኣይኮነን። እቲ ስዒቡ ዝቐርብ ዘረባ ክትብሎ እውን ዝምችእ ኣይኮነን። ግን ህዝብና ክብሎ ሰሚዕናዮ። እዚ ማለት እንታይ እዩ? ሕርያ ህዝብና እንታይ ምዃኑ፣ ነቲ ዝፈልጦ ይሕሸኒ ዝብሎ ዘይጽቡቕ ክትዛረቦ ኣብ እዝንኻ እውን ዘይምችእ ወይ ክትሰምዖ ኣብ እዝንኻ ዘይምችእ ኣብ መልሓስካ እውን ዘይጥዕም ዘረባ ግናይ ምዃኑ ባዕሉ ዝገልጽ ምርጫን ኣብ ምርጫ ክኣቱ ዘይክእል ምዃኑ ዝርዳእካ ቋንቋ ክነሱ፣ ግን ካብ ዘይትፈልጦ መልኣኽሲ እትፈልጦ ኢሎም ዝብልዎ ቃላት ክትሰምዖ ከለኻ የገርመካ። ስለዚ ክሳዕ ክንድዚ እቲ ዝመጸናሉ ሕብረተሰብ ኣብ ዝፈልጦ ወይ ዝለመዶ ጥራሕ ንምጽናዕ ግናይ እኳ ክምረጽን ኣብ ምርጫ ክኣቱ ዘይክእል ነገር እኳ መሪጹ ኣብቲ ዝለመድክዎ ምንባር ይሕሸኒ ዝብል ህዝቢ ዘዕበየና ሰባት ኢና። ክንዓቢ ከለና ነዚ ሰሚዕና ዝዓበና ካብዚ ከምዚ ዝኣመሰለ ማሕበረሰብ ዝመጸና ሰባት ስለ ዝኾንና ኣብ ቤት እግዚኣብሔር ኮይንና እታ ንፈልጣ ቋርፍ ሒዝና ክንነብር ንመርጽ ሰባት ምዃንና ምርዳኡ ኣየጸግምን እዩ። ዝሓሸን ዝሰብሐን እንሆልካ ክበሃለካ እንከሎ፣ በረኸት እንሆልካ ክበሃለካ ከሎ፣ ሓርነት እንሆልካ ክበሃለካ ከሎ፣ ክብሪ እንሆ ክበሃለካ ከሎ፣ ነቲ ክብሪ እቲ ዘይትፈልጦ ስለ ዝኾንካ ጥራሕ ትዘሓጠሉ፣ ትፈርሆ። ኣይፋለይ፣ እታ ዝፈልጣ፣ እታ ዝለመድኳ ትሕሸኒ ኢልካ ኣብ ቋርፍ ትነብር። እዚ እኮ እዩ እቲ ናብራና። ሓድሽ ነገር ንምቕባል ክፉት ልቢ የብልናን። ናብ ሓድሽ ምዕባለ መንፈሳዊ ምርዳእን ብርሃንን ምግላጽን ምድያብ ስክፍታ ኣለና። እዚ ድማ ከምቲ ግዳማዊ ዓለም ወይ ድማ ብዘይ ክርስቶስ ክንነብር ከሎና እናነገሩና ዝዓበና ዘሰክፍን ዘፍርህን ዝኣስርን ከይትስጉም ንቕድሚት ከይትኸይድ ከይትጥሕስ ዝሕዘካ ነገርን ልክዕ ከምኡ ዝኣመሰለ ኣብቲ መንፈሳዊ ዓለም ምስ መጸና እውን ማእለያ ዘይብሎም ምፍርራሃት ከቢቦምና ንነብር ሰባት ስለ ዝኾንና ፈራሃት ኣብ ምዩቕታ ዝነብሩ ናብ ሓድሽ መንፈሳዊ ምግላጽ ገጾም ዘይስጉሙ ኣብ ሓንቲ ዝለመድዋ ዕንክሊል ኮለል እናበሉ ዝነብሩ ሰባት ገይሩና ኣሎ። ስለዚ ኸኣ ኢና መርገም ኣብ ምርጫ ክኣቱ ዘይክእል፣ ዝኾነ ይኹን ሰብ ክቕበሎ ዘይምችእ፣ ጽቡቕን ደሓንን ነገር ኣለዎ ዘይበሃል ክነሱ፣ መርገም ኣለካ ክብሉና ከሎስ እወ ኣለኒ ኢልና ንቕበሎ። ነዚ ለሚድናዮ ስለ ዝኾነ። በንጻሩ ድማ መርገም የብልካን ካብ መርገም ሓራ ኢኻ ዝብል ቃል እግዚኣብሔር ክንገረና እንከሎ ዘይፈለጥናዮ ነዊሕ ግዜ ዘይሰማዕናዮ ነገር ስለ ዝኾነ ጥዑም ክነሱ ዘይለመድናዮ ስለ ዝኾንና ጥራይ ምቕባል ኣብዩና ይነብር። ወይ ናብኡ ገጽና ምስጓም ይኣብየና። ምዩቕ ንብል ክንከይድ እሞ መሊስና ኸኣ ሕቶ ነልዕል። እሞ እቲ ኸምዚኸ? እሞ እቲ ኸምዚኸ? እቲ ኸምቲኸ? እናበልና ካብቲ ዝለመድናዮ ግናይ ምውጻእ ኣብዩና ኣብኡ ንምንባር ዕጻይ ምጻጻይ እንብል ሰባት ኮይንና ክረአ ከሎ ኣመና ዝገርም እዩ። ሰብ ዶ ኣብ መርገም ክነብር ይሓሪ እዩ? መርገም ዶ ጥዑም ነገር ኣለዎ እዩ? ከመይ ኢልና ደኣ ኢና መርገም ኣሎና ኢልና እንሓስብ? ኣሎካ እንተበሉናኸ እወ ኢልና እንርዕም እንቕበሎ ንምንታይ እዩ? ከምቲ ንመርገምን ንዘይጽቡቕ ነገርን ኣሎኒ ኢልና እንስከፈሉ ከም ዘሎና ጌርና እንሓስቦ፣ ኣሎካ እንተበሉና ድማ እንርዕመሉ እወ ኣሎኒ ኢልና እንሰማማዓሉ፣ እንታይ ኮይንና ኢና ንሓርነት ዘይንሰማማዓሉ? ብክርስቶስ ሓራ ፍጥረት ኢኻ ዝብል ቋንቋ ክመጸና እንከሎ፣ ወይ ድምፂ ክመጸና እንከሎ፣ ወይ ምህሮ ክመጸና እንከሎ፣ ሓድሽ ፍጥረት ኢኻ ዝብል ምህሮ ክመጸና እንከሎ፣ ነዚ ከምዚ ዝመሰለ ምህሮ ስውያ እናውፅኡ ኣይፋልን፣ እዚ ከምዚ ዝኣመሰለ ምህሮ ናብ ከምዚ ዝኣመሰለ ደረት ኣልቦ ፍንውነት ዝወስደካ እዩ። ስርዓት ኣብ ዘይብሉ፣ ቀይዲ ኣብ ዘይብሉ መንፈሳዊ ነገር መሪሑ ንሓጢኣት ዝቐልዕ ምህሮ እዩ እናበሉ ዘፈራርሁና፣ ናብ መርገም፣ ናብቲ ናይ ቀደም ብሉይ ናብራ ከእትውና ዝጎቱና ኣግማድ ንምንታይ እዮም ዝዝርግሑ? መንቀሊኦም ካበይ እዩ? መን እዩ ንቕድሚት ከይንስጉም ክጎተና ዝስሕበና ዘሎ? ቀደሙ ኣብ ምዩቕታ ንነብር ምዩቕ በሃልቲ ምዃንና ዝፈልጠና፣ ሕጂ እውን ኣብ ሓደ መንፈሳዊ ምጥሓስ ኣቲና ክንጥሕስ ክንብገስ ከለና፣ ውዕልናን ኪዳንናን ምስኡ ከይንሰብር ንሓዋሩ ራሕሪሕናዮ መታን ከይንኸይድ፣ ወትሩ እዋን በቲ እንፈርሃሉ መገዲ እናመጸ ናቱ ክገብረና ዝምነ እቲ ሕሱም ዲያብሎስ እዩ። ጸላእ ኩሉ ጽድቂ። ንሓሳብ እግዚኣብሔር ዝቃወም መቸም ብዘይካ ሰይጣን ካልእ የልቦን። ንፈቓድ እግዚኣብሔር ዝቃወም፣ ንምኽሪ እግዚኣብሔር ዝቃወም፣ ንደሓን ሰባት ዘይፈቱ ሰይጣን ጥራይ እዩ። ሓርነትና ዘይፈቱ፣ ሰላምናን ደሓንናን ዘይቅበል ዲያብሎስ ጥራይ እዩ። ነገር ግን ከምቲ ኣምላኽ ኣብ ኩሉ ስርሑ ሰብ ክጥቀም ዝደሊን ዝገብርን ከኣ፣ ሰይጣን እውን ኣብ ኩሉ ስርሑ ኣብ ግሁዳዊ ዓለም ክግለጽ እንተ ደኣ ኮይኑ ስጋ የድልዮ እዩ። ኣምላኽ ኣብ ግሁዳዊ ዓለም መንነቱ ክገልጽ ስጋ ዝለበሰ ሰብ የድልዮ። ኣብቲ ስጋ ዝለበሰ ሰብ ኣባኻ፣ ኣባኺ፣ ኣባይ ኮይኑ ክብሩ ይገልጽ። እቲ ዘይረአ እግዚኣብሔር ርእሱ ነታ ትረአ ዓለም ወይ ነዛ ግህዳዊት ዓለም ክገልጸላ እንከሎ፣ ኣብቲ ኣብኣ ዝነብር ዝረአ ሰብ ሓዲሩ ክብሩ ይገልጽ። ሰይጣን እውን ከምኡ መንፈስ ስለ ዝኾነ፣ ኣብዛ ግህድቲ ዓለም ወይ ድማ ኣብዚ ግሁዳዊ ዓለም እዚ ርእሱ ክገልጽ ክደሊ እንከሎ፣ ኣብ ሰብ ሓዲሩ ወይ ርእሱ መንፈሱ ኣብ ሰብ ኣቐሚጡ ከዓ ሓሳቡ ይገልጽ። ክልቲኣቶም ክዓዩ እንተ ደኣ ኮይኖም ሰብ የድልዮም እዩ። ስለዚ ናብ ፍጹም ሓርነት ደቂ ኣምላኽ ከይንኸይድ ዝጎተና እቲ ክፉእ እኳ ከነሱ፣ እቲ ክፉእ ግን ባዕሉ ቀርኒ ኣብቂሉ መጺኡ ኣይኮነን ዝስሕበና። ጭራ ኣምጺኡ ኣይኮነን ዝስሕበና፣ ወይ ድማ ሑሕ እናበለ ክፉእ ምዃኑ እናገለጸ ኣይኮነን ዝስሕበና። ገዛእ ርእሱ መልኣኽ ብርሃን ኣምሲሉ እባ። መልኣኽ ብርሃን ማለት መልኣኽ ኣምላኽ ማለት እዩ። ሕጂ እውን መልኣኽ ብርሃን የምስል ክብል ከሎ መጽሓፍ ቅዱስ፣ ሰይጣን እቲ ክፉእ ጽቡቕ መሲሉ፣ ሰይጣን እቲ ሕሱም ሕያዋይ መሲሉ፣ ሰይጣን እቲ ካብ ኣምላኽ ዘይኮነ ናይ ኣምላኽ ዝኾነ መሲሉ ዝብል እዩ ዘስምዓና እሞ፣ ናይ ኣምላኽ ከም ዝኾነ መሲሉ ከስምዓና እንተ ደኣ ኮይኑ፣ ናይ ኣምላኽ ቃሉ ስለ ዝኾነ፣ ነቲ ቃል ቃል ብምጥቃስ እዩ ሰይጣን ሕጂ እውን ንኣይን ንኣኻትኩምን ከሰሓሕተና ዝፍትን። ኣብ መንጎ እዚ ክልተ ነገር ተቐቒርና ንነብር። ክልቲኡ ቃል እዩ። ሰይጣን ክጠቕሰልካ እንከሎ ቃል ይጠቕሰልካ። ቃል እግዚኣብሔር ክጠቕሰልካ ከሎ መንፈስ ኣምላኽ ድማ ቃል ኣምላኽ ይጠቕሰልካ። እሞ ሓቅነቱ ብምንታይ ነርትዖ? በቲ ኣብ ውሽጥና ተቐሚጡ ዘሎ መንፈስ ውልድነትና። እቲ መንፈስ ውልድነትና ምስክር ዝህቦ ነቲ ቃል ሓቂ እዩ። መንፈስ ውልድነትና ምስክር ዝህቦ ነቲ ቃል ጽድቂ እዩ፣ ንቃል ክርስቶስ የሱስ እዩ። ካብቲ ቃል ጽሑፍ ወሲዱ ንዝዛረብ ንኽፉእ መንፈስ ንዲያብሎስ ግን ምስክር ኣይህቦን እዩ። ሽሕ እኳ እቲ ቃል ጽሑፍ እንተኾነ ወይ እቲ ጽሑፍ ቃል እንተኾነ፣ ካብቲ ጽሑፍ ተሰሪቑ ተጎሊሉ ኣብ ትርጉም ተበላሽዩ ወይ መንገዱ ስሒቱ ንሰብ ከም ዝምችኦ ኮይኑ፣ ንስጋ ከም ዝምችኦ ኮይኑ ዝቐርብ ሓሳብ መንፈስ እግዚኣብሔር ምስክር ኣይህበሉን እዩ። ንሱ ፊደል እዩ። እተጨውየ ፊደል፣ እተሰርቀ ፊደል እዩ። ካብ ቃል እግዚኣብሔር ተጨውዩ ኣብ ትርጉም ግን ስሒቱ ንኣምላኽ ከም ዘይምችእ፣ ናይ ኣምላኽ ከም ዘይከውን ክገብሮ ንሰብ ንሓሳብ ዲያብሎስ መታን ክግዛእ ሰይጣን ዝሰርቆ ቃል እዩ። ንኣብነት ወንጌል ማቴዎስ ምዕራፍ 4፣ ሉቃስ ምዕራፍ 4 ክትርእይዎ ከለኹም፣ ጎይታና የሱስ ክፍተን ከሎ ኣብ በረኻ ሰይጣን ክፍትኖ ከሎ ቃል እናጠቐሰ እናለዓለን እዩ ተዛሪብዎ። ካብቲ ዝጠቐሶ ቃል፣ "እግርኻ ብእምኒ ከይትዕንቀፍ በእዳዎም ክጸሩኻ ንመላእኽቱ ይእዝዘልካ ጽሑፍ እዩ እሞ፣ ካብዚ ከረን እዚ ጽደፍ" ዝብል ቃል እዩ ነይሩ። ርኢኹም፣ እቲ ጽሑፍ ካብ መዝሙር ዳዊት 91 እዩ ተወሲዱ። እዚ ቃል እግዚኣብሔር እዩ። ምስኣ ግን ተለቀበት ላቄባ ኣላ፣ ጽደፍ ትብል ቃል። መንፈስ ናይቲ ቃል ናይ ኣምላኽ ኣይነበረን። ነቲ ቃል ጨውዩ ኣብ ሓሳቡ ከእቱ ዝመጸ መንፈስ እቲ ክፉእ ዲያብሎስ ደኣ እምበር። ነዚ ኸኣ ጎይታና የሱስ ነጺግዎ። ክነጽጎ ከሎ ነቲ ቃል ይነጽጎ ከም ዘሎ ይመስል ይኸውን። ጽሑፍ እንድዩ፣ እንታይ ኮይኑ ዘይገብሮ ክንብል ንኽእል ንኸውን። ኣይፋሉን፣ ተሰርቀ ጽሑፍ እዩ። እተተምየነ ጽሑፍ እዩ። ካብ ቃሉ እተወስደ ፊደል እዩ። መንፈሱ ግን ካልእ እዩ። ስለዚ የሱስ ክርስቶስ ብመንፈሱ ነቲ መንፈሳዊ ሓሳብ ርእይዎ። ድሕሪ እቲ ቃል ዘሎ መንፈስ ርእይዎ። ዝወጽእ ዘሎ ካብ ዲያብሎስ እዩ እቲ ቃል። ብሩኻት፣ ዝኣስረኩም ካበይ ይወጽእ ከም ዘሎ ብመንፈስኩም ክትርእይዎ ትኽእሉ ኢኹም። ዘስግረኩም ካበይ ይወጽእ ከም ዘሎ ከኣ ብመንፈስኩም ክትርእይዎ ትኽእሉ ኢኹም። ዝንገረኩም ዘሎ ክልቲኡ ካብ ክልተ ሰበኽቲ ክኸውን ይኽእል እዩ፣ ወይ እውን ካብ ርእስኹም ክኸውን ይኽእል እዩ። ጴጥሮስ ረኣይዎ፣ ንኣብነት ምዕራፍ 16 ወንጌል ማቴዎስ ክትርእዩ ከለኹም ከም ምሳሌ ክንጠቕሶ፣ ሰባት ንወዲ ሰብ መን ይብልዎ ኢሉ ጎይታና የሱስ ንደቀ መዛሙርቱ ምስ ተወከሶም፣ ንስኻ ክርስቶስ ወዲ ህያው ኣምላኽ ኢኻ ክብሎ ከሎ ንሰምዕ። ኣብዛ ግዜ እዚኣ ድማ ጎይታና የሱስ ክርስቶስ ንጴጥሮስ ሰማያዊ ኣቦይ ገሊጹልካ ክብሎ ከሎ ንሰምዖ። ጴጥሮስ እምበኣር ክዛረብ ከሎ፣ እቲ ሓደ ጴጥሮስ ኣብዛ ግዜ እዚኣ ሰማያዊ ኣቦ ዝገለጸሉ ጴጥሮስ ምዃኑ፣ ድሕሪ እዚ ጴጥሮስ ዝዛረቦ ዘሎ ቃል ሰማያዊ ኣቦ መንፈስ እግዚኣብሔር ቆይሙ ምህላዉ ይነግረና ቃል ኣምላኽ። ኣብታ ምዕራፍ ካብኣ ኸይወፃና ብዛዕባ ሞቱን ትንሳኤኡን ጐይታና የሱስ ክነግሮም ከሎ ንደቀ መዛሙርቱ፣ "ይባልህካ፣ እዝስ ናባኻ እባ ኣይብጻሕ" ክብል ከሎ ንሰምዖ። መን? ጴጥሮስ ባዕሉ። እቲ ሓደ ጴጥሮስ። ኣብዛ ግዜ እዚኣ ድማ ድሕሪ እዛ ቃል እዚኣ ሰይጣን ቆይሙ ምንባሩ ጐይታና የሱስ ክርስቶስ ይነግረና። እቲ ቃሉ ይነግረና። ከምዚ ኢልዎ ጐይታ፣ "ሰይጣን ካባይ ርሓቕ።" ርኢኹም? ሓደ ጴጥሮስ እዩ። ካብ ሓደ ጴጥሮስ ክልተ ግዜ ዝተፈላለየ ቃል ወፂኡ። ኣብዘን ክልተ ዝተፈላለያ ቃላት ከዓ ክልተ መንፈሳውያን ሓይልታት ብድሕሪአን ደው ኢሎም ነይሮም። ኣብታ ቀዳመይቲ እግዚኣብሔር ኣቦ፣ ኣብታ ካልኣይቲ ሰይጣን። ካብ ሓደ ሰብ ክልተ ቃል ክወፅእ ይኽእል እዩ። ካብ እተፈላለዩ ሰባት ዝተፈላለየ ቃላት ክወፅእ ይኽእል እዩ። ኩሉ ግን ቃል እግዚኣብሔር ዝመስል። ድሕሪ እቲ ቃል ቆይሙ ዘሎ መንፈስ ግን ወሳኒ እዩ፣ ምንጪ ናይቲ ቃል ስለ ዝኸውን። ስለዚ ብሩኻት ኣሕዋተይን ኣሓተይን፣ መጽሓፍ ቅዱስ ንስኻ ሓድሽ ፍጥረት ኢኻ እንተ ኢሉካ፣ ኪኖዚ ነዚ ቃል እዚ ከም መላኽዖ ዝመጽእ ኮስሞቲክ ወይ ነዚ ናይ ኮስሞስ መንፈስ፣ ናይዚ ዓለም እዚኣ መንፈስ፣ ነቲ ቃል ከምዚ እዩ ከምቲ እዩ ክብሎ እንድሕር ደኣ ፈቲኑ፣ እሞ እቲ ቃል ካብ ዝብሎ ዘሎ ካቦድ፣ እቲ ቃል ይብሎ ካብ ዘሎ ርዝነት ከጉድሎ ዝመጽእ እንተ ደኣ ኮይኑ፣ ካብ ኣምላኽ ኣይኮነን። መጽሓፍ ቅዱስ ሓድሽ ፍጥረት ኢኻ እንተ ደኣ ኢሉካ፣ ሓድሽ ፍጥረት ንምዃንካ ብዝኾነ ይኹን መንገዲ ኣንፈት ናይቲ ቃል ከኣልዮ ናብ ካልእ ገጹ ክወስዶ ዝመጽእ ቃል እንተ ደኣ መጺኡ፣ ካብ ኣምላኽ ኣይኮነን። ምኽንያቱ ነቲ ቃል ኣምላኽ ይጠውዮ፣ ይቕይሮ ስለ ዘሎ። ነዚ ክመም ዝኽእል ድማ መንፈስካ እዩ። ኣብ ውሽጥኻ መንፈስ ውልድነት ስለ ዘሎ፣ ናበይ ገጹ ይመርሓካ ኣሎ ኣለልዮ። ስለዚ መጽሓፍ ቅዱስ ሓድሽ ፍጥረት ኢኻ እንተ ኢሉ፣ ንስኻ ሓድሽ ፍጥረት ኢኻ። ክርስቶስ መርገምና ኣብ መስቀል ሰቒልዎ ወሲድዎ እዩ፣ ካብ ዕዳጋ መርገም ተሻይጥና እዩ እንተ ደኣ ኢሉ መጽሓፍ ቅዱስ፣ ንስኻ እቲ ቃል ኣምላኽ ዝብሎ ኢኻ። በቃ፣ ኣርባዕተ ነጥቢ። ነቲ ቃል ዘብርሆ መንፈስ እግዚኣብሔር ደኣ እምበር፣ ዘደብዝዞ ሓይሉ ዘጉድሎ መንፈስ ጸልማት ኣየድልዮን እዩ። ንኣና እውን ኣየድልየናን እዩ። ነቲ ቃል ዘብርሆን ዘድምቖን እንተ ደኣ ኮይኑ ካብ ኣምላኽ እዩ። ሓይሊ እቲ ቃል ናብ ኣሜንን እወን ዘምጽኦ እንተ ደኣ ኮይኑ ቃል ካብ ኣምላኽ እዩ። ነቲ ቃል ግና ምስ ግዜን ዘመንን ክትሚኖን ክቕይሮን ዝፍትን እንተ ደኣ ኮይኑ፣ ሓይሊ እቲ ቃል ዘጉድሎ እንተኾይኑ ግና ካብ ኣምላኽ ኣይኮነን። እምበኣር ሓደሽቲ ፍጥረት ዲኹም? መጽሓፍ ቅዱስ ሓድሽ ፍጥረት ኢኻ ስለ ዝበለ። ሓድሽ ፍጥረት ምዃንካ ትኣምን ዶ ኢኻ? ምእማንካ ኣጽንዕ፣ ንስኻ ኢኻ ትውስን። ኣነ ነቲ ቃል ምንጋር ጥራይ እዩ ግደይ። በላ ይብለካኒ፣ እንተኾንካ በል። ኣይኮንኩን ትብል ተኾንካ ድማ ንስኻ ኢኻ ትብሎ። ኣነ ኣይትበል ኣይብለካን፣ በል እውን ኣይብለካን። መጽሓፍ ቅዱስ ግን ሓድሽ ፍጥረት ኢኻ እንተ ደኣ ኢሉ፣ ከምቲ ቃሉ ዝበሎ ደኣ እምበር ኪኖቲ ቃሉ ክንከውን ከም ዘይንኽእል እዚ ሓቂ እዚ ግን እነግር ኣለኹ። እምበኣር ሓድሽ ፍጥረት ኢኻ እንተ ደኣ ኢሉ መጽሓፍ ቅዱስ፣ ሓድሽ ፍጥረት ኢኻ። ረኣዩ፣ ረኣዩ፣ ክልተ ነገር ክነግረኩም። ሰብ ዝሕሾ ክመርጽ ዘይክእለሉ ዘመን ከም ዘሎና፣ ነቲ ዝሕሾ ምምራጽ ተጸጊሙ ከም ዘሎ ሰብ መታን ክትፈልጡ እሞ፣ እቲ ዝሓይሽ ክትመርጹ መታን ክትክእሉ ክነግረኩም። ጀነሬሽናል ከርስ ኣለካ ዝብሉ ድምፅታት ደጋጊምና ኣብ ጉባኤታትና ንሰምዖም ቃላት ድዮም? ምእማንኩም ቅድም ክሰምዕ። ናይ ወለዶ መርገም ኣለካ ዝብሉ ቃላት ደጋጊምኩም ትሰምዕዎም ቃላት ድዮም ኣብ ዘመን እዚ? መርገም ወለዶ ኣለካ፣ ናይ ኣቦኻ፣ ናይ ኣዴኻ፣ ናይ ኣዴኺ፣ ናይ እንዳ ዓባይኪ፣ ናይ ስድራ ቤት መርገም ኣለካ፣ ክስበር ኣለዎ ዝብሉ ቃላት ደጋጊምና ንሰምዖም ቃላት እዮም። ካብ መጀመርያ ዝበልኩም ሓደ ሓቂ ከዘክረኩም እንደገና። ሓደ ቃል ደጋጊምካ እንተሰሚዕካዮ ሓቂ ኮይኑ እዩ ዝመስለካ፣ ዋላ ጌጋ እንተኾነ። ምኽንያቱ ደጋጊምካ ስለ ዝሰማዕካዮ ትለምዶ፣ ኣእምሮኻ ይለምዶ፣ ይቕበሎ። እምበኣር ካብቶም ክልተ ሓደ እዚ እዩ። መርገም ኣለካ፣ ናይ ወላዲ፣ ናይ ወለዲ፣ ናይ ዓሌት፣ ናይ ወለዶ ዝብሉ ጀነሬሽናል ከርስ ዝብል ቃል በዚ ሓደ ሸነኽ ኣቐምጥዎ፣ መርገም ኣለካ ዝብል። ካልኣይ ድማ እዚ ሕጂ ዝብለኩም ዘለኹ ሓድሽ ፍጥረት ኢኻ ዝብል ቃልን ትምህርትን፣ ዳግም ተወሊድካ ኢኻ፣ ንስኻ ካብ መንፈስ እተወልደ መንፈስ እዩ ስለ ዝብል ቃል እግዚኣብሔር፣ ካብ መንፈስ ተወልድካ መንፈስ ኢኻ ዝብል ቃል ድማ ምስ ሰምዑ፣ በዚ እዋን እዚ ኸዓ ብኻልእ ደረጃ ሰባት ነዚ ሓሳብ ናብ ካልእ ገጾም ተርጒሞም፣ እቲ ቃል ካብ ዝበሎ ንላዕሊ መጢጦም፣ ናይ ኒው ክሪኤሽን ምህሮ፣ ናይ ስሕተት ምህሮ እዩ። ንሰብ ናብ ሓጢኣት ክኸይድ፣ ሓጢኣት ክገብር ዝፈቅድ ናይ ሓጢኣት ፍቓድ ወይ ከዓ ሊቸንሳ እዩ ኢሎም ዝዛረቡ ሰባት ከ ሰሚዕኩም ዘለኹም? እንተ ደይ ሰሚዕኩም ክትሰምዑ ኢኹም። ተሰሚዕኩም ከዓ ሰሚዕኩም ኣለኹም ማለት እዩ። ኣነ ሰሚዐ ስለ ዘለኹ እየ። እቲ ሓደ የተባብዕ፣ እቲ ሓደ ከዓ የፈራርህ። ኣየናይ የተባብዕ? መርገም ኣለካ ንዝብል ቃል ኣእማኒ ብዝኾነ መገዲ ሰባት ክቕበልዎ ዝኽእሉ እናቐረበሎም ስለ ዝመፀ፣ ብዙሓት ሰባት መርገም ኣለኒ ኢሎም ኣሚኖምዎ፣ ተተባቢዖም ማለት እዩ። ህላወ መርገም ፈሪሞምሉ፣ ተቐቢሎምዎ። ኣለካ ተባሂሎም ኣለኒ ኢሎም። ብሒል ጎቦ መርገም የብልካን ምስ ተባህሉ፣ መርገም ከመይ ገይሩ እዩ ዘይህልወኒ ዝብል ማእለያ ዘይብሉ ሕቶ ኣለዎም። ንህላወ መርገም ካብኦም ክውሰደሎም ኣይደልዩን ኣለዉ ማለት እዮም። ኣሎ ምሳይ፣ ናይ ወለዶ መርገም ኣሎኒ ኢሎም ሒዞምዎ ስለ ዝጸንሑ ክገድፍዎ ይደለዩን። እዚ ተቐዳማይ ነጥቢ እዩ። ካብኡ ከይወፁ ኣለካ ብዝብል መርትዖታት ብዝመስል ከምዝን ከምትን መገዲ ክቕበልዎ ዝገበሮም ሓደ ነገር ኣሎ። በዚ ካልኣይ ሸነኽ ክትርእይዎ ከለኹም ድማ ሓድሽ ፍጥረት ኢኻ ዝብል ትምህርቲ፣ ኒው ክሪኤሽን ዝብል ምህሮ፣ ንሰባት መንፈስ ሰብ ሓጢኣት ኣይገብርን እዩ፣ ስለዚ ንስኻ ሓጢኣት ዋላ እንተገበርካ ብመንፈስካ ሓጢኣት ኣይገበርካን፣ ብስጋኻ ሓጢኣት ጌርካ፣ ስለዚ ጸገም የብሉን ዝብል ትምህርቲ እዩ ኢሎም ኣጋፊሖም መጢጦም ካብ እተባህሎ ወይ እቲ ቃል ካብ ዝብሎ ወጻኢ፣ መጽሓፍ ቅዱስ ንሓጢኣት ብዝኾነ ይኹን መዐቀኒ ፍቓድ ኣይህብን እዩ። ኣነ ክነግረኩም፣ ጸጋ ካብ ሓጢኣት ክንወጽእ ሓይሊ ሂቡና እምበር ሓጢኣት ንኽንገብር ፍቓድ ኣይሃበናን። ከምኡ ኣይንምህርን ኢና፣ ቃል ኣምላኽ እውን ከምኡ ኣይምህርን እዩ። ጸጋ ስለ ዘለካ ከም ድላይካ ኣይብልን እዩ። ግን ሓጢኣት ንኸይትገብር ብቕዓትን ሓይልን ዝህብ ጸጋ ግን ኣብ ውሽጥኻ ኣሎ። ሰብ ባዕሉ ብስግኡ ሓጢኣት ኣይገብርን እየ ኢሉ ምሒሉ ጥሒሉ ካብ ምግባር ክዘሓጥ ኣይክእልን እዩ። ሓጢኣት መታን ከይመልኮ ርእሱ ንኣምላኽ ኣግዚኡ ብሓይሊ መንፈስ ቅዱስ ኣብ ውሽጡ ብጸጋ ኣምላኽ ዝመልአ ሰብ፣ መንፈሱ ህያው ዝኾነ ሰብ ግና ልዕሊ ሓጢኣት ዘንብሮ ሓይሊ ይረክብ። ጸጋ ልዕሊ ሓጢኣት ዘንብረና ሓይሊ ስለ ዝህበና ንሓጢኣትና ንዓቕናዮ ንመጽእ። እዚ እዩ ትምህሮ ሓቂ እምበር መንፈስካ ስለ ዝደሓነ ጸገም የለን ከም ዝደለኻ ተመላለስ ኣይበለን ትምህሮ ቃል እግዚኣብሔር፣ ኣይበልናን ከኣ ንሕና። ሰባት ግና ዘይተባህለ ነገር ወሲኾም ክዛረቡ ከለዉ እንታይ እዮም ዝገብሩ ዘለዉ እንተ ደኣ ኢልና፣ ነቲ ክፉእ ይሕግዝዎ ኣለዉ። ሰባት ነቲ ሓቂ ከይቅበልዎ ዝጻረር ጸላእ ኩሉ ጽድቅን ጸላእ ሓቅን ዲያብሎስ ጥራይ እዩ ኢለኩም ኣለኹ። ነቲ ዝግለጽ ዘሎ ብርሃን ሓቂ መታን ከይቅበሉ እሞ ከይድሕኑ ሰባት ድሒኖም ከኣ ካብ መፈንጠራኡ ከየምልጡ፣ ናይ ኣምላኽ መታን ከይኮኑ፣ ናብቲ ዝድሕንሉ መማዕቆቢ ስፍራ ከይኣትዉ፣ ጸላኢ ብብዙሕ ዝዓይነቱ ጥበብ፣ ርኹስ ጥበብ ገይሩ ሰባት ዝኣስረሉ ሜላ እዩ። ስለዚ በጃኻትኩም ኣብ ዘይንፈልጦ ነገር ኢሎምዎ ኢልና ደገምቲ ብሂል ሰባት ካብ ምዃን ንቆጠብ። ምኽንያቱ ሰይጣን ክጥቀመሉ ስለ ዝኽእል። ቃል እግዚኣብሔር ዘይበሎ ንምንባር ኣፍና ኣይንፈኑ። ነቲ ቃል እግዚኣብሔር ክንሰምዖ ከሎና ኣብ ትርጉም ከይንጋገ ብግቡእ ንስምዓዮ። ክንነቦ ከለና ትርጉም ኣይነዘንብዕ። ክንሰብኮ ከለና እውን ትርጉም ኣይነዘንብዕ። ንኻልኦት ንሕሉ ዘሎና መሲሉና ኣብ ሓለዋ ኣፍ ደጌታት ሲኦል ኮይንና ሰባት ካብ ሲኦል ከይመልቁ ምስ ዲያብሎስ ዓስኪርና ንሕሉ ከይንህሉ፣ ንኣምላኽ ንሕልወሉ ዘሎና መሲሉና፣ ደጊመ ክነግረኩም፣ ኣብ ደጌታት ሲኦል ኮይንና ሰባት ካብ ጸልማት ከይመልቁ ሓለዋ ዲያብሎስ ንሕሉ ከይንህሉ። እቲ ክፉእ ካብ መፈንጠራዊ ኸይመልቁ ሰባት ይሕልዎም እዩ እሞ፣ ምስኡ ኾይንና ንኸይመልቁ፣ ንኸይድሕኑ፣ ንኸየምልጡ፣ ናብ ክብሪ ገጾም ከይከዱ ንሕልዎም ከይንህሉ፣ ኣብዚ ኸኣ ጥንቃቐ ክንገብር፣ ኣበየናይ ስፍራ ዘብዒ ቆይምና ኣሎና ኣጸቢቕና ክንፈልጥ ይግባኣና እዩ። መንፈስ ኣምላኽ መንፈስ ሓርነት እዩ። ሓርነት ሰባት ዝገፍፍን ዝዳፋእን ዘበለ ኩሉ ካብ ኣምላኽ ኣይኮነን። ክርስቶስ ካብ ኩሉ ፍርሃት፣ ካብ ኩሉ ሓጢኣት፣ ካብ ኩሉ ሓሳብ ዲያብሎስ፣ ካብ ኩሉ ሓሳብ ዓለም ሓራ ከውፃና እዩ ሞይቱ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ንሕና ንባዕልና ውፅኣት ሓራ ክንከውን ናብ ሓርነት ደቂ ኣምላኽ ክንከይድ ደኣ እምበር፣ ነቶም ናብ ሓርነት ገጾም ዝምርሹ ዘለዉ ኣጋሮም ከነሕፅር፣ ስጉምቶም ክንጎትት ኣይግባኣናን እዩ። ብኩሉ እንገብሮ ዘበለ ጽባሕ ንጎብ ቅድሚ ኣምላኽ ጸብጻብ ክንህብ ስለ ዝኾንና፣ ከይተረዳኣና መሲሉና እንገብሮ ዘበለ ኩሉ ምናልባት ኣብ ስሕተት ከይህሉ፣ ኣበየናይ ስፍራ ዓስኪርና ምህላውና ጸቢቕና ንፍላጥ፣ ናይ ናይ ወገን ምዃንና፣ ናይ ኣምላኽ ዶ ናይ ዲያብሎስ? ብዛዕባ ዘይኣመንቲ ሰባት ይዛረብ የለኹን። እቶም ዘይኣመንቲ እሞ ንቓል ኣምላኽ እውን ስለ ዘይፈልጥዎ፣ ንማንም ሰብ ከምዝን ከምትን ኢሎም ብቓል ኣምላኽ ኣይዛረብዎን እዮም። ነቶም ኣመንቲ ንኣይን ንኣኻትኩምን እየ፣ ንርእስና፣ ንማሕበር ኣምላኽ እየ ዝዛረብ ዘለኹ። ኣብታ ማሕበር ንሓድሕድና ተገማሚዕና ኣለና። ኣብ ሓንቲ ኣካል ንሓድሕድና ተፈላሊና ኣለና። ብረኣያ፣ በተሓሳስባ ሓደ ምህሮ ስለ ዘይብልና እዩ እቲ ሽግር። በብወገንና ባዕልና መምሃራን ኮይንና ስለ ዝተሳእና እዩ እቲ ጸገም። ስለዚ ብሩኻት ኣሕዋተይን ኣሓተይን፣ መጽሓፍ ቅዱስ ሓድሽ ፍጥረት ኢኻ እንተ ደኣ ኢሉካ፣ ከምኡ ኢኻ። ንሓውኻ እውን ሓድሽ ፍጥረት ኢኻ ስለ ዝበሎ፣ ንስኻ ኣይተረዳእካ እንተኾይኑ፣ በቲ ተረዲእካ ዘሎ ርእስኻ ጥራሕ ሓሊኻ ንበር። ንኻልኦት ከይተረዳእካ ናብ ዘይምርዳእ ኣይትጉተቶም። ንስኻ ክሳዕ ዝርዳእካ ጽናሕ። ምስ ተረዳእካ ክትወፅእ ኢኻ። ጽባሕ ንጎ ንኻልኦት ጎቲትካ ንድሕሪት መሊስካዮም፣ ተረዲእካ ንስኻ ንቕድሚት ምስ ከድካ፣ ከመይ ጌርካ ከተውፅኦም ኢኻ? ትማል ዶ ከምዚ ትብለና ኣይነበርካን ክብሉኻ እዮም። ስለዚ ኣይትተሃወኽ፣ ኣይትተሃወኽ። ኣይተረዳእካ እንተ ደኣ ኮይኑ፣ ዝገልጽ መንፈስ ኣምላኽ ስለ ዘሎ፣ ምናልባት ብትሕትና ከምዚ ንሕሰብ፣ ኣነ ተጋጊየ ከይህሉ ንበል። ኣብ ክንዲ ግጉያት ኮይኖም ኩሎም ሰባት ተራእዮምና ክንእርም ኢልና ንጓየ እሞ ነባላሹ፣ ምናልባት ኣነ ተጋጊየ ከይህሉ፣ ምናልባት ኣነ ምርዳእይ ድሒሩ ከይህሉ፣ ምናልባት ንኣይ ዘይተገልጸለይ ሓሳብ ከይህሉ ንበል እምበር፣ ኩሉ ከም እንፈልጥ ኮይንና፣ ልዕሊ ዓበይቲ ዓበይቲ ጌርና ርእስና ቆጺርና፣ ከምዚ ኣይኮነን፣ ከምዚ ኣይኮነን እናበልና ናይ ካልኦት ምህሮ ከነቋናጽብ ኣፍና እንተዘይከፈትና ጽቡቕ እዩ። ዋላ እውን ይጋገዩ እቶም ዝብሉ ዘለዉ ሰባት፣ ካባና ዝሓሹ፣ ካባና ዝዓብዩ መምሃራንን ካልኦት ሰባትን እኮ ኣለዉ። እንተኾይኖም እዮም ስቕ ኢሎም ንሳቶም ክንሓስብ የድልየና እዩ። ንሕና መን ኮይንና ኢና ኣእዳውና ክነወጣወጥ ክንሓስብ የድልየና እዩ። ቅልጡፍ ምላሽ ካብ ምሃብ ኩሉ እዋን ንቆጠብ። ንዝኾነ ይኹን ነገር ካብ ምዝራብ ምስማዕን ምሕሳብን ይቐድም። እሱ እዩ እቲ ዝሓይሽ። ኣብኡ ኣይትጋገን ኢኻ። ተሃዊኽካ ዘብሰስካዮ ግን ተደቢርካ ስለ እትሓፍሶ የኽፍለካ እዩ። ብዙሕ ዋጋ እዩ ዘኽፍለካ። ስለዚ ዘይምህዋኽ ይምረጽ። ደጊመ ክነግረኩም፣ ቅድሚ ምዝራብኩም ካባኹም ዝዓብዩ ካልኦት ዓበይቲ ብዛዕባ እዚ እንታይ ኮን ይብሉ ኣለዉ ኢልኩም ሕተቱ፣ ተወከስዎም እውን እንተድላይ ኮይኑ። ካብ ማንም ሰብ ንላዕሊ ዝያዳ ከም እተገልጸልኩም ኮይንኩም ኣብ ልዕሊ ካልኦት ንምዝራብ ግን ንኣፍኩም ስልጣን ኣይትሃብዎ። መታን ከይንስሕት ማለት እዩ ንኹልና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እምበኣር እቲ ብሉይ ሓሊፉ እዩ ኢልና ንኣምን እንተኾይንና፣ ብሉይ ህይወት፣ ሓጥእ ህይወት፣ ኣብቲ ብሉይን ሓጥእን መንነት ዝነበረ ብምሉኡ መርገም፣ ጸልማት፣ ሓጢኣት፣ ካልእ ኩሉ ክፍኣት በልዎ፣ እሱ እቲ ብሉይ እዩ፣ ሓሊፉ እዩ። ኩሉ ሓሊፉ እዩ ዝብል መጽሓፍ ቅዱስ። ኩሉ ሓሊፉ ተደኣ ኢሉ ሓንቲ ካብኣ ክንትርፍ ኣይንኽእል ኢና። ኩሉ ማለት ኩሉ ማለት እዩ። እምበኣር ብሩኻት ኣሕዋተይን ኣሓተይን፣ መጽሓፍ ቅዱስ እቲ ብሉይ ኩሉ ሓሊፉ እዩ። ሓደ ብክርስቶስ ተደኣ ኣልዩ ንሱ ሓድሽ ፍጥረት እዩ ዝብሎ ቃል ኣሚንና እንተ ደኣ ኮይንና፣ ምስቲ ቃል ተሰማሚዕና ድማ፣ እወ ኣነ እቲ ብሉይ መንነተይ ሓሊፉ እዩ። መርገመይ ሓደ ካብ ብሉይ መንነተይ እምበር ኣብ ሓድሽ መንነት የለን። መርገም ኣዳም ምስ ሓጠአ ዝኣተወ፣ ድሕሪ ሓጢኣት ዝኣተወ ባእታ እዩ። ኩላትና ብኣዳም ከም ዝሓጣእናን ከም ዝሞትናን ድማ በቲ ካልኣይ ኣዳም ብክርስቶስ ህያዋን ኮይንና ኢና። ዳግም ብምውላድና ሓድሽ ፍጥረት ኮይንና ኢና። በቲ ሓድሽ ፍጥረት መንነትና ድማ ንክርስቶስ ኢና እንመስል። ንምስሊ ወዱ ኪመስሉ ቀደም መደቦም ስለ ዝብለና መጽሓፍ ቅዱስ። ግርም። እምበኣር ንምስሊ ክርስቶስ ትመስል ዲኻ? ከም ዝበልኩኹም ናይቲ ምህሮ መርገም እንታይ እዩ ዝብል ሓሳብ መዛዘሚ መእሰሪ ንገብር ስለ ዘለና ምላሽኩም ክጽበ እየ። ንስኻ ወይ ድማ ንስኺ ንምስሊ ወዱ ኪመስሉ ቀደም መደቦም ዝብል ሮሜ 8:29፣ ንስኻ ንዕኡ እትመስል ሰብ ዲኻ? ወይ ንስኺ ንዕኡ እትመስሊ ሰብ ዲኺ? ንክርስቶስ። ንክርስቶስ ዲኹም ትመስሉ ወይስ ነቲ ቀዳማይ ኣዳም? ቀደም ብዘይ ክርስቶስ ከለና ነቲ ቀዳማይ ኣዳም ንመስል ኔርና። ምስልና ድማ ግዳማዊ መልክዕና ኣይኮነን፣ ነጊረኩም ኣለኹ። ኣብ ዓለም ዘለዉ ሰባት ሕብሪ ቆርበቶምን መልክዖምን ቅርጺ ኣካላቶምን ኩሉ በበይኑ እዩ። ኩሎም ደቂ ኣዳም ግን ንኣዳም ዝመስልሉ ውሽጣዊ መንነቶም እዩ፣ ውድቀቶም እዩ፣ ሓጢኣቶም እዩ። ኩሎም ብክርስቶስ ዝደሓኑ ሰባት ንክርስቶስ ዝመስሉ ድማ እቲ ንክርስቶስ ዝመስል መንነቶም መንፈሶም እዩ። ኣምላኽ መንፈስ ስለ ዝኾነ። ስለዚ ንክርስቶስ ትመስል ዶ ኢኻ? ትመስሊ ዶ ኢኺ? ዝብል ሕቶ ምላሽ ንኣኻትኩም ሓድጎ። እቲ መልስኹም እወ እንተ ደኣ ኮይኑ፣ ኣብ ክርስቶስ መርገም ኣሎ ድዩ? ምስሊ እቲ ዳግማይ ኣዳም፣ ምስሊ የሱስ ክርስቶስ ካብ ወረስና፣ ኣብ ክርስቶስ መርገም ኣሎ ድዩ ወይስ የልቦን? እግዚኣብሔር ይባርኽኩም። እዚ ሕቶ ዘይብሉ ምላሽ እዩ፣ ወይ ኣማራጺ ዘይብሉ መልሲ እዩ። የልቦን። ኣምላኽ ይባርኽኩም። እሞ ኣብ ክርስቶስ መርገም ዘየለ እንተ ደኣ ኮይኑ፣ ንስኻ ድማ ወይ ድማ ንስኺ ንክርስቶስ ከም ትመስሉ ተሰማሚዕኩም እንተ ደኣ ኮንኩም ብቓል ኣምላኽ፣ ኣባኻ ወይ ኣባኺ መርገም ኣሎ ድዩ ሕጂ? ንስኻ ወይ ድማ ንስኺ ዳግም ብምውላድኩም ምኽንያት ካብ መንፈስ ኣምላኽ ተወሊድኩም፣ መንፈስኩም ህያው ኮይኑ ንኣምላኽ እትመስሉ ሰባት ካብ ኮንኩም፣ ንክርስቶስ ካብ መሰልኩም፣ ብመንፈስና ኢና ንክርስቶስ እንመስሎ፣ መንፈስና ንክርስቶስ ዝመስል እዩ። ስለዚ ንሕና ንክርስቶስ እንመስል ሰባት ካብ ኮንና፣ ኣብ ክርስቶስ መርገም የልቦን። ኣብ ክርስቶስ መርገም ስለ ዘየሎ፣ ኣባና ኸዓ መርገም የሎን። ምኽንያቱ እቲ ተወሊድናሉ ዘለና ካልኣይ መንነትና ክርስቶሳዊ መንነት እዩ፣ መለኮታዊ መንነት እዩ። ስብሓት ንኣምላኽ ይኹን። እቲ ቀዳማይ መንነትናኸ ሓሊፉ ኢልዎ መጽሓፍ ቅዱስ። ኩሉ ሓሊፉ። ስለዚ ኣብቲ ዝሓለፈ ውሕጅ ካልኣይ ግዜ ኢድካ ክትጠምዕ ትኽእል ዲኻ? ኣይከኣልን እዩ። ሓንሳእ ዝሓለፈ ውሕጅ ካልኣይ ግዜ ክትጠምዕ ኣይትኽእልን ኢኻ። ብርግጽ ኢድካ ኣብቲ ማይ ክትጠምዕ ትኽእል ኢኻ፣ ግን እቲ ሓንሳእ ዝጠማዕካላ ማይ ንሳ ኣይኮነትን ካልኣይ ግዜ ኢድካ ኣብኣ ትኣልካ ዘለኻ። ንሳ ከይዳ ሓሊፋ እያ። ካልእ ማይ እያ ኢድካ ትኣልከላ ዘለኻ። ኣዳማዊ ማይ፣ እቲ መሪር ማይ፣ እቲ መሪር ዔላ፣ እቲ መሪር ህይወት፣ እቲ ናይ መርገም ህይወት፣ እቲ ናይ ሓጢኣት ህይወት ሓሊፉ እዩ። ሕጂ ኸዓ ህይወት ትነብር ኣለኻ። ልክዕ ከምቲ ማይ፣ ሓደ ማይ ሓሊፉ ካልእ ማይ ዝመጽእ ዘሎ፣ ካልእ ማይ እዩ፣ ካልእ ህይወት ኢኻ ትነብር ዘለኻ። ቀዳማይ ማይ መሪር ማይ ሓሊፉ፣ ሕጂ ግን ጥዑም ማይ መጺኡ። እቲ ቀዳማይ ማይ ኣዳማዊ ማይ እዩ፣ ብሓጢኣት ዝመረረ ማይ። እዚ ካልኣይ ዔላ ኸዓ ክርስቶሳዊ ዔላ እዩ። ዔላ ህይወት፣ ዔላ በረኸት፣ ዔላ ራሕሲ። ስለዚ ክልቲኦም ዋሕዝታት እዮም። ኣብ ዝሓለፈ እውን ከም ዝነገርኩኹም፣ ሓሬትን ሓቒቕ ዝመስል ጽሩይ ማይን ዘውሕዛ ክልተ መታርብ ኢለኩም ነይረ። እምበኣር ኣብቲ ናይ መርገም ህይወት ሕጂ ኣብኡ የለኹን። ኣብኡ የለኻን፣ ኣብኡ የለኽን። ኣብቲ ናይ መርገም ህይወት ምስሊ ኣብኡ የለኹን፣ ኣብኡ የለኻን፣ ኣብኡ ድማ የለኽን። ምስልና ንክርስቶስ ዝመስል ስለ ዝኾነ፣ ክርስቶስ ከኣ እተባረኸ ኣምላኽ እዩ። ስለዚ ካብ መርገም ኣብ ናይ በረኸት ህይወት ሰጊርና ኣለና ማለት እዩ። ጎይታ ይመስገን። ሓደ በሉ እምበኣር፣ ኣነ ሕጂ ንክርስቶስ ስለ ዝመስል፣ ኣነ ዳግም ስለ እተወለድኩ፣ ኣነ ሓድሽ ፍጥረት ስለ ዝኾንኩ፣ ኣነ ኣብ ክርስቶስ ዘሎኒ መንነት ወይ ምስሊ እንታይ ይመስል? ቀዳማይ፣ ካብ ጸልማት ወጺኤ ብርሃን ዝረኣኹ ሰብ እየ። ክብሪ ንኣምላኽ ይኹን። ብምኽንያት ዳግም ልደት፣ ብምኽንያት ሓድሽ ፍጥረት ምዃነይ፣ እቲ ብሉይ ሓሊፉ ሓድሽ ህይወት ብምርካበይ፣ ብክርስቶስ የሱስ ኣነ ካብ ጸልማት ወጺኤ ብርሃን ዝረኣኹ ወይ ናብ ብርሃን ዝኣተኹ ሰብ እየ። እዚ ቀዳማይ ነጥቢ እዩ። ኣይትረስዑ፣ እንታይ ይብለኩም ከም ዘለኹ ኣስተውዕሉ። መርገም ወዲእናዮ ኢና። መርገም ሓሊፉ እዩ። ብምኽንያት ዳግም ልደት፣ ብምኽንያት ሓድሽ ፍጥረት፣ ብምኽንያት ደም የሱስ ክርስቶስ፣ ብምኽንያት ሕድገት ሓጢኣት፣ ብምኽንያት ሞት የሱስ ናይ ኣብ መስቀል፣ ብምኽንያት ዕዳ ሓጢኣትና ምኽፋሉ፣ መርገም ምስ ኩሉ ሓጢኣት ዋጋኡ ተኸፊሉ ተዓዲግና ወጺና ኢና። ስለዚ ካብኡ ካብ ወጻእና፣ ካብ ብሉይ መንነት ካብ ወጻእና፣ ኣብ ካልእ ሓድሽ መንነት ኣቲና ኣለና። ኣበይ? ኣነ እምበኣር ሕጂ ብምኽንያት የሱስ ክርስቶስ ብሞቱን ብትንሳኤኡን ብሕድገት ሓጢኣት ብምፍሳስ ደሙ ብምቑራስ ስጋኡ ብኡ ብምእማነይ ብጸጋኡ ብምሕረቱ ኣነ ናይ ክርስቶስ ኮይነ እየ። ስለዚ ኣብ ክርስቶስ ኣትየ ኣለኹ። ገላትያ 3:27 ንክርስቶስ ለበስክምዎ እዩ ዝብል። ስለዚ ኣነ ኣብ ክርስቶስ ኣትየ፣ ንክርስቶስ ለቢስካ ማለት ኣብ ውሽጢ ክርስቶስ ኣቲኻ ማለት እዩ። ኣብ ውሽጢ ክርስቶስ ስለ ዝኣተኹ ኣብ ክርስቶስ ኮይነ ካብ ጸልማት ናብ ብርሃን ወጺኤ እየ። ኢሳያስ ምዕራፍ 9 ፍቕዲ 1 ክሳዕ 3 መጽሓፍ ቅዱስ ከምዚ ይብል። ትንቢት ኢሳያስ ምዕራፍ 9 ካብ 1 ክሳዕ 3። ግናኸ ይብል፣ ኣብታ እትሽገር ሃገርሲ ጸልማት ኣይክነብርን እዩ። ኣብቲ ዘመን ቀደም ንምድሪ ዛብሎንን ንምድሪ ንፍታሌምን ከም ዘቃለለን፣ ከምኡ ኣብቲ ዳሕራይ ዘመን ንመገዲ ባሕሪ ንማዕዶ ዮርዳኖስ ነታ ናይ ኣህዛብ ገሊላ ኬኽብራ እዩ። እቲ ኣብ ጸልማት ዝመላለስ ህዝቢ ዓቢ ብርሃን ረኣየ። ነቶም ኣብ ምድሪ ድነ ሞት ዝነብሩ እውን ብርሃን ኣብርሃሎም። ነቲ ህዝቢ ኣብዛሕካዮ፣ ንሓጎሶም ኣዕበኻዮ። ከምቲ ሓጎስ ቀውዕን ከምቲ ምርኮ ክምቀሉ ከለዉ ዝሕጎሱን ከምኡ ኣብ ቅድሜኻ ይሕጎሱ። ንርዑት ጸሩን ንበትሪ መንኩብን ንስላዕ ገፋዒኡን ከም ብመዓልቲ ሚድያን ጌርካ ሰበርካዮ። ስብሓት ንኣምላኽ ይኹን። ብሩኻት ኣሕዋተይን ኣሓተይን እምበኣር ኣነን ንስኻትኩምን ብክርስቶስ የሱስ ምስ ደሓንና ኣብ ክርስቶስ ኮይንና ሕጂ ኣበይ ኣለና እንተ ደኣ ኢልና ካብ ጸልማት፣ ቀደም ጸልማት ኔርኩም ኢኹም ይብለና መጽሓፍ ቅዱስ። ቀደም እቲ ሓሊፉ ዝበሃል ዘሎ መንነትና ጸልማት ነይሩ። ሓጢኣት ዘጸልመቶ፣ ውድቀት ዘጸልመቶ፣ ሞት ዘጸልመቶ፣ ዲያብሎስ ዘጸልመቶ፣ መርገም ዘጸልመቶ ህይወት ንነብር ነርና። ቀደም እዩ እዚ። ሕጂ ንሱ ሓሊፉ ኢልዎ መጽሓፍ ቅዱስ። ሕጂ ኸ ኣብ ክርስቶስ ኮይነ እምበኣር ኣበይ እነብር ኣለኹ? ኣብ ብርሃን እነብር፣ ኣብ ብርሃን እመላለስ፣ ወዲ ብርሃን እየ፣ ጓል ብርሃን ኢኺ። ስብሓት ንኣምላኽ ይኹን። ኣብ ብርሃን እምበኣር ጸልማት የልቦን። ጸልማት ንሓጢኣት፣ ጸልማት ንዲያብሎስ፣ ጸልማት ነዚ ዓለም፣ ጸልማት ኣብኡ ንዘሎ ኩሉ መርገምን ካልእን ሓዊስኩም ዝገልጽ መግለጺ እዩ። እምበኣር ኣነ ብርሃን ዓለም ኢሉ ጎይታና የሱስ ኣብ ሓድሽ ኪዳን ድማ ወንጌል ዮሃንስ ምዕራፍ 8 ፍቕዲ 12 ብርሃን ዓለም እየ፣ ዝስዕበኒ ኸኣ ብርሃን ህይወት ክረክብ እዩ። እምበኣር ጎይታና የሱስ ክርስቶስ ንዓባይን ናባኻን ናባኽን ብርሃን ዓለም ኮይኑ ምስ መጸ፣ ንዕኡ ምስ ኣመንና፣ ብኡ ድማ ኣሜንና ናብኡ ምስ መጻና፣ ካብ ጸልማት ናብ ብርሃን ሰጊርና። እምበኣር ኣነ ሕጂ ብክርስቶስ ካብ ጸልማት ናብ ብርሃን ዝሰገረ፣ ኣብ ብርሃን ዝነብር ሰብ እየ። ንስኺ ድማ ከምኡ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ካልኣይ፣ ኣነ ኣብ ክርስቶስ ኮይነ ሕጂ፣ ኣነ ዳግም ተወሊደ ሓድሽ ፍጥረት ኮይነ ክብል ከለኹ እንታይ ማለት እዩ? ኣነ ካብ ስልጣን ሰይጣን ወጺኤ ናብ መንግስቲ ክርስቶስ ኣትየ ማለት እዩ። ስለዚ ኣነ ሕጂ ብክርስቶስ ኣበይ ኣለኹ? ካብ ስልጣን ጸልማት ወፂአ ናብ መንግስቲ ክርስቶስ ኣትየ። ኣብ መንግስቲ ኢየሱስ ክርስቶስ ኣለኹ። ንስኻ ንስኺ ድማ ብክርስቶስ ሓድሽ ፍጥረት ኮንካ ክብል ከሎ መጽሓፍ ቅዱስ ካብ ስልጣን ሰይጣን ወፂእካ፣ ካብ ግዝኣት ሰይጣን ወፂእካ፣ ካብ ኣደራዕ ሰይጣን ወፂእካ፣ ካብ ባርነት ሰይጣን ወፂእካ ኢኻ ይብል። ወይ የስማዓና። ኣብ ስልጣን ሰይጣን፣ ኣብ ትሕቲ ኣደራዕ ሰይጣን፣ ኣብ ትሕቲ ግዝኣት ሰይጣን ዝነብሩ ኩሎም ኣብ ሓጢኣት ይነብሩ፣ ኣብ ጸልማት ይነብሩ፣ ኣብ ሞት ይነብሩ፣ ኣብ መርገም ይነብሩ። ኣነ ንስኻ ንስኺ ብባህሪና ደቂ ቁጥዓ ኮይንና ኣብ ትሕቲ ገዛኢ እዛ ዓለም እዚኣ ኣብ ዲያብሎስ ንነብር ነርና። ዳግም ብምውላድና ምኽንያት ንሓጢኣት ሞይትና ንጽድቂ ክንነብር ዳግም ብምውላድና፣ ካብ ማይን መንፈስን ብምውላድና ሓደሽቲ ፍጥረት ኮንኩም ኢኹም ክብለና ከሎ መጽሓፍ ቅዱስ እንታይ ማለት እዩ? ኣብ ክርስቶስ ኣቲኹም ማለት እዩ። ኣብ ክርስቶስ ብምእታወይ እንታይ እዩ ትረብሕኡ? ካብ ስልጣን ሰይጣን ናጻ ወፅየ ኣብ መንግስቲ ኢየሱስ ክርስቶስ ኣትየ። ስለዚ ንስኻ ንስኺ ሕጂ ኣበይ ኣለኻ? ኣብ መንግስቲ ኢየሱስ ክርስቶስ። ክብሪ ንኣምላኽ። ኣብዛ ምድሪ ኢና ንነብር ዘለና። ጎይታ ብመንግስቱ ክመጽእ ከሎ ግን ንደቂ መንግስቲ እዩ ዝወስዶም። ስለዚ ዳግማይ ብምውላድካ ምኽንያት ወዲ መንግስቲ ኮንካ ኣለኻ። ውሉድ መንግስቲ ኣምላኽ ኮንካ ኣለኻ። ወንጌል ናብ ምድሪ ክስበኽ ከሎ ሰባት ናብ መንግስቲ ኣምላኽ ንኸእትዎም እዩ ተሰቢኹ። ተነስሑ፣ መንግስቲ ኣምላኽ ቀሪባ ኣላ እናበለ እዩ ወንጌል ተበሲሩ ንደቂ ሰባት። ስለዚ እዚ ብስራት እዚ ንኣይ እናኻትኩምን ክንገረና ከሎ ኣባላት እታ መንግስቲ ክንከውን፣ ደቂ መንግስቲ ክንከውን፣ ኣብ መንግስቱ ክንኣቱ እዩ። ካብ ሓጢኣት ምስ ኣውፃና፣ ካብ ስልጣን ጸልማት ምስ ኣውፃና ኣብ ትሕቲ መንግስቲ ከእትወና ኣለዎ። ዋና ክህልወና ኣለዎ፣ ሕጊ ክህልወና ኣለዎ፣ መንግስቲ ክህልወና ኣለዎ፣ ሃገር ክህልወና ኣለዎ። ኣብ ጎልጎል ዝነብር የለን። ሰይጣን መንግስቲ ኣላቶ፣ ግዝኣት ኣለዎ። ግዝኣቱ ሲኦል እዩ፣ መንግስቱ ሓጢኣት እዩ፣ ጸልማት እዩ፣ ሞት እዩ። ብዘይ ኣምላኽ ክንነብር ከለና ብሰሪ ሓጢኣት ኣብ ትሕቲ መንግስቱ፣ ኣብ ትሕቲ ግዝኣቱ ንነብር ነርና። ኣብ ትሕቲ ግዝኣቱ ክንነብር ከለና መርገም ሓደ ካብ ግዝኣቱ እዩ። ሓጢኣትን ሞትን ጸልማትን ግዝኣት መንግስቲ ዲያብሎስ እዩ። ኣብዚ ክንነብር ከለና ኣብ ትሕቲ እዚ ኩሉ ንነብር ነርና። ጎይታ ብሞቱ ብትንሳኤኡ ድማ ካብ ሓጢኣት ናጻ ክገብረና እንከሎ ካብ መንግስቲ ዲያብሎስ፣ ካብ ስልጣን ጸልማት ኣውፅኣና እዩ ዝብል። ስለዚ ወፂኤ እየ። ሃሌሉያ። ወፂኻ ኢኻ፣ ወፂኺ ኢኺ። ካበይ? ካብ መንግስቲ ዲያብሎስ፣ ካብ ስልጣን ጸልማት። ኣብ ስልጣን ጸልማት፣ ኣብ መንግስቲ ዲያብሎስ እንታይ ኣሎ እንተ ደኣ ኢልና፣ ሓጢኣት ኣሎ፣ መርገም ኣሎ፣ ሞት ኣሎ። ስለዚ ንስኻ ካብ ሓጢኣትን ካብ መርገምን ካብ ሞትን ወፂእካ ኢኻ። ኣሜን ዶ ክሰምዕ? ወፂኤ ዝብል ሰብ ኣሜን ይበል፣ ንእግዚኣብሔር ክብሪ ይሃቦ። ሞት ኢየሱስ ክርስቶስ ካብ ስልጣን ጸልማት ኣውፂኡና ክብለና እንከሎ ስቕ ኢሉ ሃዋህው ኣይኮነን። መርገም ካብ ዝነብረሉ ዓለም፣ ጸልማት ካብ ዝነብረሉ ዓለም፣ ሓጢኣት ካብ ዝነብረሉ ዓለም፣ ንዘለኣለም ከዓ ኣብ ገሃነም ካብ ዘንብር መገዲ፣ ኣብ ትሕቲ መንግስቱ ንዘለኣለም ኣብ ገሃነም መታን ክነብሩ እተኣስሩ ሰባት እዮም ብዘይ ክርስቶስ ዘለዉ ሰባት። ጎይታና የሱስ ከይተቐበልና እንከልና እሱራት ሓጢኣት ነርና። ሓጢኣት ንምንታይ ሓፂኡ ኣሲሩና ነይሩ? ንሞት። ሞት ማለት እንታይ እዩ? ካብ ኣምላኽ ንዘለኣለም ተፈሊኻ ምንባር። ገሃነም ማለት ካብ ኣምላኽ ተፈሊኻ ኣምላኽ ዘይብሉ ህይወት ምንባር ማለት እዩ። ኣብ መወዳእታኡ ኣብዚ መታን ክንወድቕ ሰይጣን ኣብ ቤት ማእሰርቲ ሓጢኣት ሒዙና፣ እሱራት ሓጢኣት ነርና። ኢየሱስ ክርስቶስ ድማ ነቶም ብዘሎ ዘመኖም ብፍርሃት ሞት ተኣሲሮም ዝነበሩ ሓራ መታን ከውፅኦም፣ ንሱ ድማ ዲያብሎስ ሒዝዎም ስለ ዝነበረ፣ ሓይሊ ሞት ዝሓዘ ዲያብሎስ ስለ ዝኾነ፣ ብሞቱ ንዕኡ መታን ክስዕሮ ኢሉ ሞት ናይ ደቂ ኣዳም ወሲድዎ ጎይታና የሱስ ሞይቱ። ስለዚ ንዲያብሎስ ብሞቱ ስዒሩ፣ ነቲ ሓይሊ ሞት ኣብ ኢዱ ዝሓዘ ስዒሩ፣ ካብ ሞትን ካብ ስልጣን ሞትን ኣውፂኡና። ስብሓት ንኣምላኽ ይኹን። እምበኣር ካብ ስልጣን ሰይጣን ወፂና ክንብል ከለና ካብ መንግስቲ ሰይጣን ወፂና ማለት እዩ። መንግስቲ ሰይጣን ብምንታይ እተመልአ እዩ ተዳኢልና? ብሞት፣ ብሓጢኣት፣ ብጸልማት፣ ብባርነት፣ ብመርገም እተመልአ እዩ። ስለዚ መርገም ኣብ መንግስቲ ሰይጣን ከለና እዩ ነይሩ። መርገም ሞት ስለ ዝኾነ፣ መርገም ብዘይ ኣምላኽ ምንባር ስለ ዝኾነ፣ መርገም ንዘለኣለም ተፈሊኻ ኣብ ገሃነም ምንባር ስለ ዝኾነ፣ ሕጂ ኣነ ብገሃነም ዝነብር ኣይኮንኩን፣ ኣነ ሕጂ ውሉድ ዲያብሎስ ኣይኮንኩን፣ ባርያ ሰይጣን ኣይኮንኩን፣ ኣነ ብክርስቶስ የሱስ ሓራ ዝወጻኹ፣ ካብ ስልጣን ሰይጣን፣ ካብ ግዝኣት ሰይጣን፣ ካብ ጭቆና ሰይጣን፣ ካብ ኣደራዓት ዲያብሎስ ነጻ ዝወጻኹ ሰብ እየ። ንስኻን ንስኽን ብክርስቶስ ምስ ኣመንኩም ከዓ ከምኡ። ስብሓት ንኣምላኽ ይኹን። እሞ ሕጂ በይ ኣለኹ? ሕጂ ብክርስቶስ እምበኣር ካብ ስልጣን ሰይጣን ወፅየ ኣብ መንግስቲ ኣምላኽ ኣለኹ። መንግስቲ ኣምላኽ ከ እንታይ እዩ? ሓጎስን ሰላምን። ሃሌሉያ። መንግስቲ ኣምላኽ ሓጎስን ጽድቅን ሰላምን እዩ። ኣብ ጽድቅን ኣብ ሓጎስን ኣብ ሰላምን እነብር ኣለኹ። ኣብ ጽድቅን ኣብ ቅድስናን ኣብ ሓጎስን ኣብ ሰላምን እነብር ኣለኹ። እዚ ኣብቲ ኣምላኽ ዘለዎ ዝርከብ ህይወት እዩ። ብዘይ ኣምላኽ ክነብር ከለኹ ካብዚ ኩሉ ተማሕዲገ ነይረ። ካብ ጽድቂ ርሒቐ፣ ካብ ቅድስና ርሒቐ፣ ካብ ብርሃን ርሒቐ፣ ካብ ሓጎስ ርሒቐ፣ ካብ ሰላም ርሒቐ። ትፈልጡ ዲኹም ኣብ ዓለም ሎሚ ብዙሓት ሃብቲ ዘለዎም፣ ብዙሕ ነገር ዘለዎም ሰባት ሓደ ዘይብሎም ነገር እንተ ደኣ ሃልዩ፣ ካብቲ ዘይብሎም ነገር ሓደ ክጠቕሱ እንተ ደኣ ሓቲትኩሞም ሓጎስ የብለይን ይብልኹም። በቲ ዘለዎም ገንዘብ ክሕጎሱ ይክእሉን እዮም። ካልእ ከ እንተልክሞም ሰላም የብለይን ይብልኹም። ተወከስዎም። ኩሉ ነገር ኣለኒ ግን ሰላም የብለይን ይብልኹም። ንዓመታት ከብልዓኒ ዝኽእል፣ ከንብረኒ ዝኽእል፣ ንዓይ ጥራሕ ዘይኮነስ ንደቂ ደቀይ ክኸውን ዝኽእል ርስቲ ኣለኒ፣ ከውርሶ ዝኽእል ክብሪ ኣለኒ፣ ሃብቲ ኣለኒ፣ ምልኣት ገንዘብ ኣለኒ፣ ወርቂ ኣለኒ፣ ግን ሰላም የብለይን ይብልኹም። ካልእ ከ እንታይ ዝጎደለካ ነገር ኣሎ ተልኩሞም፣ ድቃስ የብለይን፣ ኣይድቅስን ይብልኹም። ዕረፍቲ የብለይን ይብልኹም። ሓጎስ የብለይን፣ ዕጋበት የብለይን፣ ሩፍታ የብለይን ይብልኹም። ንምንታይ? እዚ ኣብ መንግስቲ ኣምላኽ ጥራሕ እዩ ቦትኡ። ኣብ ስልጣን ጸልማት ከምኡ ስለ ዘየለ፣ ስልጣን ዲያብሎስ ኣብ ትሕቲኡ ንዘለዉ ኩሎም ዕረፍትን ሰላምን ክህቦም ኣይክእልን እዩ። ምኽንያቱ ንሱ ኣምላኽ ዕግርግር ደኣ እምበር ኣምላኽ ሰላም ስለ ዘይኮነ። ኣምላኸይን ጎይታይን የሱስ ክርስቶስ፣ ኢሳያስ ረኣይዎ 9ይ ምዕራፍ ፍቕዲ 6፣ መስፍን ሰላም ዝብል ስም ኣለዎ። ሓደ ካብቲ ስሙ ናይ ሰላም ንጉስ ማለት እዩ። ንጉስ ሰላም እዩ ንሱ። መንግስቱ መንግስቲ ሰላም እያ፣ መንግስቲ ጽድቂ እያ። ሃሌሉያ። መንግስቱ መንግስቲ ዕረፍቲ እያ፣ መንግስቲ ህይወት እያ። ሃሌሉያ። ስለዚ እምበኣር ኣብ መንግስቲ ኣምላኽ ኣቲኻ ምህላውካ ምስክሩ ድሕሪ ብክርስቶስ የሱስ ምእማንካ ሩፍታን ዕረፍትን ድቃስን ሰላምን ኣብ ውሽጥኻ መጺኡ ኣሎ። ገለ ነገር ዘይብልካ ከሎ ልብኻ ግን ዓሪፉ ይነብር። ንጽባሕ ትበልዖ ዘይብልካ ከለኻ ሎሚ ግን ተሓጒስካ ትውዕል። ጽባሕ ትገብሮ ዘይትፈልጥ ክነስኻ ኣምላኽ ይፈልጥ ኢልካ ኣብ ኣምላኽ ተኣማሚንካ ትነብር። እዚ ኣብ መንግስቲ ኣምላኽ ጥራሕ እዩ ዝርከብ። እቶም ኣብ መንግስቲ ኣምላኽ ዘየለዉ ሰባት ኣታ ዓሻ ግዲ ኢኻ ይብሉኻ። ቁሩብ ሕሰብ ከም ሰብ፣ ከምዚ እኮ ክትገብር ይግባእካ እዩ፣ ከምዚ እኮ ክትከውን ይግባእካ፣ ክትሓስብ እኮ ይግባእካ ይብሉኻ። ወዮ ሓሲቦም ዘስለጥዎን ዘምፅዎን ነገር የብሎምን። ሓሳቦም ጭንቀት ፈጢሩሎም ደኣ እምበር። ከምኦም ዘይተጨነቕካ ደቂስካ ምሕዳርካ ዓሻ እዩ እዚ ይብሉኻ። ኣይፋልን። ዕሽነት ዘይኮነስ ኣብ መንግስቲ ኣምላኽ ዘሎ ሰብ ሰላም ኣምላኽ ስለ ዘለዎ፣ ሰላም ኣምላኽ ድማ ካብ ኣእምሮ ሰብ ዝበልጽ፣ ካብ ሓሳብ ሰብ ዝበልጽ፣ ካብ ፍልጠት ሰብ ዝበልጽ ስለ ዝኾነ፣ ንልቡን ንሓሳቡን ሓልይዎ ስለ ዘሎ እዩ ደቂሱ ዝሓድር። ክብሪ ንኣምላኽ ይኹን። ስለዚ እምበኣር ኣነ ኣብ ክርስቶስ ኮይነ ኣበይ እነብር ኣለኹ? ካብ ስልጣን ጸልማት ወፅየ ኣብ መንግስቲ ኣምላኽ እነብር ኣለኹ። ኤፌሶን ምዕራፍ 2 ፍቕዲ 1 ክሳዕ 2 መጽሓፍ ቅዱስ ከምዚ ይብል፣ ንስኻትኩም ቀደም ከም ንብረት ዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ንስኻትኩም ቀደም ከም ንብረት ዛ ዓለም እዚኣ፣ ከምቲ መንፈሱ ሕጂ ኣባኻትኩም ዳኣይ ዘየለ ወፂኹም ስለ ዝኾንኩም ረሲዕኩም እምበር፣ ምልስ እሞ በሉ ናብ ዓለም ገጽኩም ሕተቱ እሞ ተወከሱ ከምዚ ክብለኩም ጸናሕኩ። መንፈሱ ኣብቶም ዘይኣምኑ ሰባት ዝገብር ዘሎ ሓለቓ ስልጣናት ኣየር፣ እቲ ኣብ ልዕሊኦም ኣንጸላልዩ ዘሎ መንፈሱ ኣብኦም ዘምጽኦ ሳዕቤን እንታይ እዩ እንተ ደኣ ኢልኩም፣ ኣብቶም ደቂ ዘይምእዛዝ፣ ኣብቶም ትሕቲ ስልጣን ሓለቓ ጸልማት ዓለም ዘለዉ፣ ሓለቓ ስልጣን ኣየር ዘለዉ ሰባት መንፈሱ ኣብኦም ስለ ዘፍስስ ዘሎ፣ ዕረፍቲ ዘይብሉ፣ ሰላም ዘይብሉ፣ ቅሳነት ዘይብሉ፣ ጓሂ፣ ጭንቀት፣ ፍርሃት፣ ዓቕሊ ጽበት ተመሊኦም ይነብሩ። ንስኻትኩም ከ ቀደም ብበደልኩምን ብኣበሳኹምን ክትመላለሱ ከለኹም ምዉታት ብዘይ ኣምላኽ ስለ ዝነበርኩም፣ እዚ ዓይነት እዚ ህይወት ትነብሩ ነይርኩም። እዚ መርትዖ ዘየድልዮ፣ ምስክር ዘየድልዮ፣ ባዕልና ዝምስክሩ ሓቂ እዩ። ከመይ ብዛዕባና ዝዛረብ ስለ ዘሎ፣ ብዘይ ጎይታ ከለና ዝነበረና መንነትን ሕጂ ምስ ጎይታ ምስ ኮንና ዘለና መንነትን ክልቲኡ ፍልልይ ረኣይዎ። ኣብዚ ትነብሩ ነይርኩም ኢሉና። ሕጂ ኸ? ሕጂ ኸመይ ከም ዝኾነ ኸኣ ስምዑ። ቆሎሴ ምዕራፍ 1 ፍቕዲ 13። ንሱ ይብል መን? ጐይታና የሱስ ክርስቶስ ካብ ስልጣን ጸልማት ዘውፅኣና፣ ናብታ መንግስቲ ፍቁር ወዱ እውን ኣእተወና። ኣምላኽና ንወዱ ልኢኹ ናብዛ ምድሪ እዚኣ ሞትና ክመውት ክገብሮ እንከሎ ካብ ስልጣን ጸልማት፣ ካብ ኣጽፋር ዲያብሎስ፣ ካብ ጸልማትን ጭንቀትን ፍርህን ዓቕሊ ጽበትን፣ ካብ ባርነትን ካብ ሓጢኣትን ካብ ሞትን ካብ መርገምን ኣውፅኣና። ምስ ኣውፅኣና ኸ ኣብ ጎልጎል ሜዳ ኣይገደፈናን። ሓለዋ ናብ ዘለዎ፣ ክንክን ናብ ዘለዎ፣ ናብዮት ናብ ዘለዎ፣ ራሕብን ዋሕዚ ህይወትን ናብ ዘለዎ ናብ መንግስቲ ፍቁር ወዱ ኣእተወና። ከእትወና እዩ ኣይኮነን ዝብል ዘሎ፣ ኣእተወና እዩ ዝብል ዘሎ። ዛጊት ሕጂ ኣብ ምድሪ ከለና እቲ መንፈስና ግን ኣበይ ይነብር? ኣብቲ መንግስቲ ኣምላኽ። ናቱ ስለ ዝኾንና መንግስቱ ገይሩና፣ ወረስቲ መንግስቱ ገይሩና። ስለዚ ናይታ መንግስቲ ጣዕሚ ድማ ኣብዛ ምድሪ ከለና ንጥዕሞ ሕጂ። ጣዕሚ መንግስቲ ኣምላኽ፣ ናብራ መንግስቲ ኣምላኽ ኣብ ምድሪ ከለና ክንነብር ተዋሂቡና። እሱ ድማ እንታይ እዩ? ሓጎስን ሰላምን ጽድቅን ቅድስናን። ስብሓት ንኣምላኽ ይኹን። ስለዚ እምበኣር ንስኻን ንስኽን ኣነን ኣብ ሓጎስ መንግስቲ ኣምላኽ እንነብር፣ ብጽድቅን ብቅድስናን እንነብር ሰባት ካብ ኮንና፣ ሰላምን ሓጎስን ፍቕሪ ኣምላኽን ዝበዝሓሎም፣ ዕለት ዕለት ዘስተማቕርዎ፣ ህልውና እግዚኣብሔር ዝስምዖምን ዝረኣዮምን ሰባት ካብ ኮንና፣ ንኣምላኽ ዘምልኹ፣ ምስ ኣምላኽ ዝነብሩ፣ ብኣምላኽ ዝሕጎሱን ባህ ዝብሎምን ሰባት ኢና ካብ በልና፣ ካብ ስልጣን ጸልማት ወፂና ኣለና። ኣብ ካልእ መንግስቲ ኣቲና ኣለና። ኣብዚ ካልእ መንግስቲ ካብ ኣተና እምበር ናብ መንግስቲ ፍቁር ወዱ ኣትወና ካብ በለና መጽሓፍ ቅዱስ፣ ስምዑኒ፣ ኣነ ኣብ ክርስቶስ ኮይነ ወይ ኣብ ክርስቶስ ዘለኒ መንነት ኣብ መንግስቲ ኣምላኽ ምንባር ዘኽኣለኒ መንነት እዩ። ሕጂ ኣብ መንግስቲ ኣምላኽ እነብር ኣለኹ። ኣነ ብዛ ምድሪ እናነበርኩ ጣዕሚ መንግስቲ ኣምላኽ ተኻፋሊ ክኸውን፣ ህይወት መንግስቲ ኣምላኽ፣ ናብራ መንግስቲ ኣምላኽ ተኻፋሊ ክኸውን። መንግስቲ ኣምላኽ ማለት ህይወት ዘለኣለም፣ መንግስቲ ኣምላኽ ማለት ሰላምን ሓጎስን፣ መንግስቲ ኣምላኽ ማለት ህልውና ኣምላኽ ዘለዎ ናብራን ህይወትን ክነብር ኣኽኢሉኒ ኣሎ። ኣብዚ መርገም የልቦን። ስለዚ እምበኣር እቲ ሓቂ መንፈስኩም ይመስክሮ፣ እቲ ቃል ይመስክሮ። ሕጂ ኣብ ሓጎስ፣ ኣብ ሰላም፣ ኣብ ጽድቂ፣ ኣብ ቅድስና፣ ኣብ ህልውና ኣምላኽ እነብር ኣለኹ እናበልኩ ኣብታ ህልውና ኣምላኽ ዘለዋ ህይወት መርገም ኣሎ ክብል ኣይክእልን እየ። ክህሉ ኸዓ ኣይክእልን እዩ። ክልቲኡ ተፈላለየ መንግስቲ ስለ ዝኾነ። ኣብ መንግስቲ ጸልማት ከለኹ ዶ? እወ፣ መርገም ጥራሕ ዘይኮነስ ገሃነም እውን ነይሩ። ንገሃነም እተሓፀኹ ውሉድ ገሃነም ኮይነ እነብር ነይረ። ኣብ ኢሳያስ ከም ዝነበብኩልኩም ኣብ ጸልማት ክመላለስ ከሎ ሰብ ኣብ ድነ ሞትን ዓዲ ሞትን ይነብር ይብለና መጽሓፍ ቅዱስ። እቲ ኣብ ጸልማት ዝመላለስ ህዝቢ ዓብዪ ብርሃን ረኣየ ምስ በለ፣ ነቶም ኣብ ምድሪ ድነ ሞት ዝነብሩ እውን ብርሃን ኣብርሃሎም። ስለዚ ኣብ ምድሪ ድነ ሞት ኢና ንነብር ነርና። መርገም ጥራሕ ኣይኮነን፣ ድነ ሞት ዘንጸላልዎም፣ ጽላል ሞት ዘጽለሎም፣ ኣብ ሞት ዝነብሩ ሎሚ ጽባሕ ንገሃነም ክኸዱ ተሓልዮም ይነብሩ ዝነበሩ ሰባት ነርና። ከምኡ ኮይንና ንነብር ነርና። ግና ስብሓት ንኣምላኽ እውን ካብ ዓዲ ሞትን ካብ ድኒኣን የሱስ ክርስቶስ ብሓይሊ ሞቱ መንዚዑ ኣውፂእና፣ ሃገር ቀይርና፣ መንግስቲ ቀይርና፣ ናብራ ቀይርና፣ ገዛኢ ቀይርና፣ ህይወት ቀይርና፣ መንነትና ኸዓ ቀይርና። መንነትና ክርስቶስን ናይ ክርስትያንን ናይ ክርስቶስን ኮይኑ፣ ኣምላኽና የሱስ ክርስቶስን ጎይታን ኮይኑ፣ እግዚኣብሔር ኣቦና ክርስቶስ የሱስ ጎይታና ኮይኑ፣ ሃገርና ሰማይ ኮይኑ፣ መንፈስና መንፈስ ኣምላኽ ኮይኑ፣ ናብራና ኣብ ህልውና ኣምላኽ ኮይኑ። እምበኣር ህልውና ኣምላኽ ካብ ኮነ ናብራና፣ ኣብቲ ኣምላኽ ዘለዎ ሃገር እንነብር ካብ ኮንና፣ ኣብቲ ዘለናዮ ኣምላኽ ዝሓደሮን ኣምላኽ ዝነብረሉን ህይወት ካብ ኮነ፣ ኣብዚ ህይወት እዚ መርገም የልቦን። ስብሓት ንኣምላኽ ይኹን። ኣነ ኣብ ህልውና ኣምላኽ ዝነብር እየ። ኣብ ክርስቶስ ኮይነ እምበኣር ክልተ ነገር ነጊረኩም ኣለኹ። ኣብ ብርሃን እነብር። ካብ ጸልማት ወፅአ ኣብ ብርሃን እነብር። ኣነ ኣብ ክርስቶስ ስለ ዝኾንኩ ወይ ብክርስቶስ ስለ ዝኾንኩ ሕጂ ካብ ስልጣን ሰይጣን ወፂአ እየ፣ ኣብ መንግስቲ ፍቁር ወዲ ኣምላኽ የሱስ ክርስቶስ ድማ ኣትየ እየ። ኣብ መንግስቱ እነብር ኣለኹ። ኣብ መንግስቱ ትነብር ኣለኺ። ኣብ መንግስቱ ትነብር ኣለኻ። ጎይታና የሱስ ወንጌል ክሰብኽ ከሎ ዝሰበኾ ቃል ዘክርዎ። "ተነስሑ፣ ብኣምላኽ እመኑ፣ ተነስሑ፣ መንግስቲ ኣምላኽ ቀሪባ ኣላ" እናበለ እዩ ሰቢኹ። እምበኣር ወንጌል ብንስሓ ናብ ኣምላኽ ክመጽእ ካብ ገበረኒ፣ ካብ ስልጣን ኣምላኽ ናብ መንግስቱ ከእትወኒ እዩ ወንጌል ተበሲሩለይ። እቲ ወንጌል ድማ ንኣይ ካብ ሞት ኣውፂኡ ብሞት የሱስ ክርስቶስ ኣብ መንግስቱ ዘእትወኒ እዩ ሰብ እየ። ንኣኻን ንኣኽን ድማ ከምኡ። ነቶም ብክርስቶስ ዝኣምኑ ዘበሉ ኩሎም ኣብ መንግስቱ ስለ ዝኣተዉ ኩነኔ የብሎምን፣ መርገም የብሎምን፣ ፍርዲ የብሎምን ይብል ቃል እግዚኣብሔር። ንኣኻ እዩ፣ ንኣኺ እዩ። ስብሓት ንኣምላኽ ይኹን። ዳግም ስለ ተወለድኩ፣ ካብ ማይን መንፈስን ተወሊደ፣ ካብ መንፈስ ተወሊደ መንፈስ ስለ ዝኾንኩ፣ ካብ መንፈስ ተወልደ መንፈስ ስለ ዝብል ቃል እግዚኣብሔር፣ ቀደም ኣዳም እዚ ፍጥረት እዚ መልክዕ ኣምላኽ ለቢሱ ክነብር ከሎ ኣብ ገነት ይነብር ነይሩ። ብሰሪ ሓጢኣት ድማ ናብ ሲኦል ናብ ሞት ከይዱ። ክርስቶስ የሱስ ከዓ ብሞቱ ዳግም ምስ ወለደኒ፣ ብትንሳኤኡ ዳግም ምስ ወለደኒ፣ ካብ ሲኦል፣ ካብ ጸልማት፣ ካብ ስልጣን ጸልማት ኣውፂኡ ኣብ መንግስቱ እትየኒ። ሕጂ እቲ ብክርስቶስ የሱስ ዝኣመነ ዘበለ ኩሉ ኣብ ሲኦል፣ ኣብ ጸልማት፣ ኣብ ቤት ማእሰርቲ ዲያብሎስ ኣይነብርን እዩ። መርገም ኣብኡ እዩ ዘሎ። ዲያብሎስ ኣብኡ እዩ ዘሎ። ሓጢኣት ኣብኡ እዩ ዘሎ፣ ኣብ ሲኦል። ንስኻ ኣብ ሲኦል የለኻን፣ ንስኺ ኣብ ሲኦል የለኽን፣ ኣነ ኣብ ሲኦል የለኹን። ኣብ ቤት ማእሰርቲ ጸልማት፣ ኣብ ስልጣን ጸልማት፣ ኣብ ስልጣን ዲያብሎስ የለኻን፣ የለኽን፣ የለኹን። ኣብዚ ካብ ዘይሃለና ኣብ መንግስቲ ኣምላኽ ኣለና። ኣብ መንግስቲ ኣምላኽ ከዓ መርገም የለን። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን ዶ ክሰምዓኩም? ስብሓት ንኣምላኽ ይኹን። እብል ኣለኹ፣ ኣብ መንግስቲ ኣምላኽ መርገም የለን። ኣብ መንግስቲ ኣምላኽ መርገም የለን። ንስኻ ኣብ መንግስቲ ኣምላኽ ኢኻ ዘለኻ፣ ንስኺ ኣብ መንግስቲ ኣምላኽ ኢኺ ዘለኺ፣ ኣነ ኣብ መንግስቲ ኣምላኽ እየ ዘለኹ። ኣብ መንግስቲ ኣምላኽ ከዓ መርገም የለን። ኣብ መንግስቲ ኣምላኽ መርገም የለን። ኣብ መንግስቲ ኣምላኽ መርገም የለን። ኣብቲ ክርስቶስ የሱስ ዘለዎ መርገም የለን። ኣብቲ መንፈስ ቅዱስ ዘለዎ መርገም የለን። ኣብኡ ሓርነት እዩ ዘለዎ። መንፈስ ጎይታ ኣብ ዘለዎ ኣብኡ ሓርነት ኣሎ እዩ ዝብል ቃል እግዚኣብሔር። ሓርነት ካብ መርገም፣ ሓርነት ካብ ሓጢኣት፣ ሓርነት ካብ ፍርዲ፣ ሓርነት ካብ ዲያብሎስ፣ ሓርነት ካብ ጸልማት፣ ሓርነት ካብ ድነሞትን ዓድሞትን ሓራ ኣውፂና እዩ። ስለዚ ጎይታ ኣብ ዘለዎ ኣብኡ ሓርነት እዩ ዘሎ። ኣነ ድማ ኣብቲ ጎይታ ዘለዎ እየ ዝነብር ዘለኹ። ንስኻን ንስኽን ከዓ ኣብቲ ጎይታ ዘለዎ ኢኹም ትነብሩ ዘለኹም። ስለዚ ንሕና ውሉድ ኣምላኽ ኢና። ካብ ጸልማት ናብ ብርሃን፣ ካብ ስልጣን ጸልማት ከዓ ናብ መንግስቲ ፍቁር ወዲ ኣምላኽ፣ ናብ መንግስቲ ኢየሱስ ክርስቶስ ዝሰገርና ሰባት ኢና። ስብሓት ንኣምላኽ ይኹን። መርገም የብልናን፣ ሓጢኣት የብልናን። ኢየሱስ ክርስቶስ ጎይታ እዩ። ስብሓት ንዘለኣለም ነቲ ብሩኽ ስሙ ይኹን። ኣሜን፣ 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 ኣሜን። ሃሌሉያ። ኣብ ውሽጠይ ዘሎ ክብሪ ተዝግለጽ ብዘሎ ቋንቋ።